ተመስገን ጎይታ። ሃሌሉያ። ሃሌሉያ። ተመስገን ኢየሱስ፣ ተመስገን። ኣሃ፣ ተመስገን። ተመስገን። ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። ብስም የሱስ ክርስቶስ ጉባኤና ክንጅምር ኢና። እግዚኣብሔር ይመስገን። እግዚኣብሔር ምሳና ኣሎ። እግዚኣብሔር ይመስገን። ኪዳኑ ንዘለኣለም ዝኾነ ኣምላኽና። ሃሌሉያ። ኣብ ዘለናዮ ሃሊና ኣብ ዝተፈላለየ ግዜን ቦታን ኩነታትን ዘይቅይሮ እግዚኣብሔር ብመንፈሱ ኣብ ማእኸልና ስለ ዘሎ፣ ሃሌሉያ፣ ብሕብረት ኮይንና ንጎይታ ክነኽብሮ ኢና። እግዚኣብሔር ይመስገን። እዛ ዕለት እዚኣ እግዚኣብሔር ስለ ዝሃበና፣ ንዓና ድማ እግዚኣብሔር ስለ ዝፈቐደልና፣ ሃሌሉያ። ብዙሓት ሰባት ደልዮም ግን ኣይረኸብዎን። እግዚኣብሔር ግን ስሙ ክንጽውዕ፣ ሃሌሉያ፣ ንዕኡ ክንሰግድ ጸጋን ሓይልን ስለ ዝሃበና ክብሪ ንኣምላኽ ይኹን። እግዚኣብሔር ይመስገን። ሃሌሉያ። ኩላህና ኣብ ዘለናዮ ኮይንና እስከ ሃሌሉያ ንእግዚኣብሔር ነመስግኖ። ሃሌሉያ። ሂብካኒ ኢኻ እዛ ዕለት እዚኣ ጎይታ፣ ተመስገን ንበሎ እስከ። ሃሌሉያ። ወሲኽካኒ፣ ሃሌሉያ፣ ክነብር ኣብዛ ምድሪ እዚኣ፣ ኦ እግዚኣብሔር ኣምላኽ፣ ካባኻ ኮይንለይ እሞ ጎይታ ክብሪ ንዓኻ ይኹን ንበሎ። ሃሌሉያ። ሃሌሉያ። ተመስገን ኢየሱስ፣ ሂብካና ኢኻ እግዚኣብሔር። ክብሪ ንዓኻ ይኹን ናይ እስራኤል ቅዱስ እግዚኣብሔር። ሃሌሉያ። መርሖ ሞትን ሲኦልን ዝሓዝካ ናይ ይሁዳ ኣንበሳ የሱስ በዓል ናዝሬት፣ ነኽብረካ ኣለና በዚ ሰዓት እዚ። ዎ ሃሌሉያ። ነቲ ልዑል ስምካ ንጽውዕ ኣለና። ሃሌሉያ። ንስኻ ዓብዪ ኣምላኽ ኢኻ፣ ንጉስ ናይ ነገስታት፣ ርእሰ ሓያላት ኢኻ እግዚኣብሔር። ንዓኻ ዎ እግዚኣብሔር ኣምላኽ ዝወዳደረካ ዘየለ እግዚኣብሔር፣ ዝመሳሰለካ ዘየለ ኣምላኽና። ብየሱስ ክርስቶስ ስም ልብና ምስናይ ኣእዳውና ኣልዒልና ንዓኻ ንባርኽ ኣለና እግዚኣብሔር። ዓብዪ ኢኻ እግዚኣብሔር፣ ሃሌሉያ። ዓብዪ ኢኻ እግዚኣብሔር። ሃሌሉያ፣ ዓብዪ ኢኻ። ዓብዪ ኢኻ። ዓብዪ ኢኻ የሱስ፣ ዓብዪ ኢኻ። ዓብዪ ኢኻ እግዚኣብሔር፣ ዓብዪ። ዓብዪ ኢኻ ኣምላኸይ፣ ዓብዪ። ዓብዪ ኢኻ ኣምላኸይ፣ ዓብዪ። ዓብዪ ኢኻ ንጉሰይ፣ ዓብዪ። ኣይትደክም፣ ኣይትሕለል፣ ኣእምሮኻ ኣይግመትን እዩ ብኣሰር ኣሰር። ኣይትደክም፣ ኣይትሕለል፣ ኣእምሮኻ ኣይግመትን እዩ ብኣሰር ኣሰር። እስኪ ከናፍርና ከፊትና፣ ሃሌሉያ። ዓብዪ ኢኻ ኣምላኸይ፣ ዓብዪ። ዓብዪ ኢኻ ንጉሰይ፣ ዓብዪ። ዓብዪ ኢኻ ኣምላኸይ፣ ዓብዪ። ዓብዪ ኢኻ መድሕነይ፣ ዓብዪ። ኣይትደክም፣ ኣይትሕለል፣ ኣእምሮኻ ኣይግመትን እዩ ብኣሰር ኣሰር። ኣፍቅረካ እየ ኢየሱስ፣ ኢየሱስ፣ ኢየሱስ። ይኣምነካ እየ ኢየሱስ፣ ኢየሱስ፣ ኢየሱስ። የፍቅረካ እየ ኢየሱስ፣ ኢየሱስ፣ ኢየሱስ። ካብ ፍቕሪ ዝተላዕለ እዩ ኩሉ ኣምልኾ ክገብሮ ስለ ዘሎኒ ኣይኮነን እቲ ማለተይ ኮይኑ እየ ዘምልኸካ። ልበይ ደሪኽኒ እዩ ኣነ ዘምልኸካ። ዓቢ ኢኻ ኣምላኸይ ዓቢ፣ ዓቢ ኢኻ የሱሰይ ዓቢ። ሃሌሉያ። ኣምላኽና ዓቢ እዩ፣ እግዚኣብሔር ይመስገን። መወዳድርቲ ዘይብሉ ልዕሊ ኩሉ ዝኾነ ኣምላኽና። ሃሌሉያ። ማንም ማንም ክወዳደሮ ዘይክእል ንጉስ ናይ ነገስታት እግዚኣብሔር፣ ዓለም ምስ ምልኣታ ኣብ ኢዱ ዝሓዘ። ሃሌሉያ። ንሱ ሰማይን ምድርን ናቱ ዝኾነ ኣምላኽና። ሃሌሉያ። ሰማይ ዝፋኑ፣ ምድሪ ድማ መርገጽ እግሩ ዝኾነ ኣምላኽና። ሃሌሉያ። ነመስግነካ ኣለና ኣቦ፣ ንውድሰካ ኣለና እግዚኣብሔር፣ ንስኻ ዓቢ ኢኻ እሞ ተመስገን። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። ኣምላኽና ዓቢ እዩ፣ እግዚኣብሔር ይመስገን። ኣብ ቃል ኣምላኽ ከንብብ እደሊ፣ እግዚኣብሔር ይመስገን። ኣምላኽና መወዳድርቲ ዘይብሉ ንጉስና ዓቢ እዩ፣ እግዚኣብሔር ይመስገን። ኩላህና እንፈልጦ እዩ፣ እግዚኣብሔር ይመስገን። ምኽንያቱ ቃል ኣምላኽ ህያው እዩ፣ ጸኒዑ ከኣ ዝነብር እዩ፣ እግዚኣብሔር ይመስገን። ካብ ክልተ ዝኣፉ ሰይፊ ዝበልሕ፣ ሃሌሉያ፣ ኣብ ውሽጢ ዝሰጥም ኢሉ፣ እግዚኣብሔር ይመስገን። ስለዚ ቃል ኣምላኽ ኩሉ ግዜ ህያው እዩ፣ ሓድሽ እዩ፣ እግዚኣብሔር ይመስገን። ቃል ኣምላኽ ከንብቦ ዝደለኹ፣ እግዚኣብሔር ይመስገን፣ ኣብ ዘጸኣት ምዕራፍ 14 ዘሎ ካብ 10፣ እስኪ ካብ 9 ነንብብ። እግዚኣብሔር ይመስገን። ግብፃውያን ድማ ኩሎም ኣፍራስ ፈርዖንን ሰረገላታቱን ፈረሰኛታቱን ኩሎም ሰራዊት ደድሕሪኦም ገስጊሶም ኣብ ጥቓ ባሕሪ ኣብ ጺሃሒሮት ኣብ መንጽር በዓል ጸፎር ሰፊሮም ከለዉ ኣርከብዎም ይብል። እግዚኣብሔር ይመስገን። እዚ ታሪክ ስለ ንፈልጦ እዩ። እግዚኣብሔር ይመስገን። ፈርዖን ንደቂ እስራኤል ገዚእዎም ነዊሕ ዓመታት፣ ን400 ዓመት ይብለና። እግዚኣብሔር ይመስገን። ብመከራን ብሽግርን ሓሊፎም፣ ካብኡ ግን እግዚኣብሔር ምስ ኣውፅኦም፣ እግዚኣብሔር ይመስገን፣ ኣብ መገዲ እናኸዱ ከለዉ፣ ወፂና ኢና እናበሉ ከለዉ፣ እግዚኣብሔር ይመስገን፣ ፈርዖን ምስ ሰራዊቱ፣ ሰረገላታቱን ፈረሰኛታቱን ኩሎም ሰራዊት ደድሕሪኦም ገስጊሶም ኣብ ጥቓ ባሕሪ ኣብ ጺሃሒሮት ኣብ መንጽር በዓል ጽፍሮን ሰፊሮም ከለዉ ኣርከብዎም። ፈርዖን ምስ ቀረበ፣ ደቂ እስራኤል ኣዒንቶም ኣልዒሎም፣ እንሆ ኸኣ ግብፃውያን ደድሕሪኦም ገስገሱ። ደቂ እስራኤል ድማ ኣዝዮም ፈርሁ፣ ናብ እግዚኣብሔር ከኣ ተማህለሉ ይብለና። ምኽንያቱ እቲ ገዚእዎም ዝነበረ ደድሕሪኦም ስለ ዝመጸ፣ ደጊሙ እውን ናብ ባርነት ክመልሰና እዩ ስለ ዝበሉ ፈሪሖም። እግዚኣብሔር ይመስገን። ንሙሴ ድማ ናብዚ በረኻ ከም ክንመውት ዝወሰድካናስ ኣብ ግብፂ ዶ መቓብር ኣይነበረን? ካብ ግብፂ ዘውፃእኻና ኸ ንምንታይ ኢኻ? ንምንታይ እዚ ገበርካና? እቲ ኣብ ግብፂ ዝበልናካስ እዚ ነገር እዚ ዶ ኣይኮነን? ኣብ በረኻ ካብ እንመውት ንግብፃውያን ከነገልግሎም ይሕሸና እሞ ንግብፃውያን ንገዝኣዮም ሕደገና ኣይበልናካን በልዎ። ሽዑ ሙሴ ነቶም ህዝቢ ኣይትፍርሁ፣ ደው በሉ። እቲ ምድሓን እግዚኣብሔር ሎሚ ዝገብረልኩም ረኣዩ። እዞም ሎሚ እትርእይዎም ግብፃውያን ደጊም መሊስኩም ንዘለኣለም ኣይክትርእይዎምን ኢኹም ይብል። እግዚኣብሔር ይመስገን። እንታይ ክብል ደልየ? ጎይታ የሱስ ይመስገን። ሃሌሉያ። ብዙሕ ነገራት ዝሓዘና፣ ብዙሕ ነገራት ዝኸበና ኣሎ ዶ? በዚ ዕለት እዚ ግን እብል ኣለኹ፣ እግዚኣብሔር ይመስገን። ሽዑ ሙሴ ነቶም ህዝቢ ኣይትፍርሁ፣ ደው በሉ። እዚ ምድሓን እግዚኣብሔር ሎሚ ዝገብረልኩም ረኣዩ። እዞም ሎሚ እትርእይዎም ግብፃውያን ደጊም መሊስኩም ንዘለኣለም፣ ደጊም መሊስኩም ንዘለኣለም ኣይክትርእይዎምን ኢኹም እብል። እግዚኣብሔር ይመስገን። እግዚኣብሔር ከኽብሩ ክዋጋኣልኩም እዩ። እግዚኣብሔር ክዋጋኣልኩም እዩ እሞ ህድኡ በሎም። እግዚኣብሔር ድማ ንሙሴ በሎ፣ ስለምንታይ ናባይ ትምህለል? ንደቂ እስራኤል ክጓዓዙ ንገሮም በለ። እግዚኣብሔር ይመስገን። እቲ ዓባይ ነገር ከስምረላ ደልየ ዘለኹ፣ እቶም ሕጂ ትርእይዎም ዘለኹም ግብፃውያን ደጊም መሊስኩም ንዘለኣለም ኣይክትርእይዎምን ኢኹም ዝብል። እግዚኣብሔር ይመስገን። እንታይ ንርኢ ኣለና ኣይፈልጥን። እንታይ ይኸበና ኣሎ ኣይፈልጥን። በዚ ሰዓት እዚ ግን እብል ኣለኹ ብሽም የሱስ ክርስቶስ፣ እቲ ዝኸበና ዘበለ ኣይክመልከናን እዩ። እቲ ዝሻብብ ዘበለ ብጥቓና ናይ ጸልማት ሓይሊ ኣይወረናን እዩ። እግዚኣብሔር ይመስገን። ስለዚ እቲ እንሪኦ ዘለና ክመጻና እዩ እንብሎ ንፈርሆ ነገር እንድሕር ደኣ ኣሎ፣ ደጊመ ይብል ኣለኹ፣ እቲ ደጊም መሊስኩም ንዘለኣለም ኣይክትርእይዎምን ኢኹም። ሎሚ እትርእይዎም ግብፃውያን ደጊም መሊስኩም ንዘለኣለም ኣይክትርእይዎም ኢኹም። እታ ግብፃውያን ትብል ዘላ እቲ ናህና ሽግራት፣ እቲ ዝኸበና ዘበለ ነእትወሉ፣ እቲ ዝተፈላለየ ነገር ዝመፀና ዘበለ ነእትወሉ። ስለዚ ደጊም ኣይክንሪኦም ኢና። እግዚኣብሔር ይመስገን። ምኽንያቱ እግዚኣብሔር ተዋጋኢ እዩ። ስሙ እግዚኣብሔር እዩ። ሃሌሉያ። ንሱ ድማ ሰዓሪ ኣምላኽ እዩ። እግዚኣብሔር ይመስገን። ስለዚ እዚ ቃል እዚ ኣብ ውሽጥና ጌርና እግዚኣብሔር ይመስገን፣ እግዚኣብሔር ዓብዪ ክንብል ፀናሕና። ሃሌሉያ። እዚ ዕቤት እዚ ኣምላኽ ኣብ ውሽጠይ ስለ ዝመፀ እግዚኣብሔር ይመስገን። ዝተፈላለየ ናይ ጸልማት ሓይሊ ዝኸበና ሓይሊ ኣይስዕረናን እዩ። ሃሌሉያ። ሃሌሉያ። ዓብዪ ኢኻ ኣምላኸይ፣ ዓብዪ፣ ዓብዪ ኢኻ የሱሰይ፣ ዓብዪ። ኣይትደክም፣ ኣይትሕለል፣ ኣእምሮኻ ኣይግመትን እዩ ብኣሰር ኣሰር። ኣይትደክም፣ ኣይትሕለል፣ ኣእምሮኻ ኣይብጻሕን እዩ ብኣሰር ኣሰር። ሃሌሉያ፣ ሃሌሉያ፣ ሃሌሉያ። ዓብዪ ኢኻ የሱስ፣ ዓብዪ ኢኻ፣ ዓብዪ ኢኻ፣ ዓብዪ ኢኻ። ሃሌሉያ፣ ሃሌሉያ። ኣየ ከም እግዚኣብሔር ዝበለስ መን እዩ? ኣየ ከም እግዚኣብሔር ዝበለስ መን እዩ? እስኪ ብሕብረት ንበሎ፣ ሃሌሉያ። ኣየ ከም እግዚኣብሔር ዝበለ መን እዩ? ሓሳብ ሰብ ዝፈልጥ፣ ናይ ውሽጢ ዝርዳእ፣ ተረዲኡ ድማ ሽግርካ ዝፈትሕ፣ ሓሳብ ሰብ ዝፈልጥ፣ ናይ ውሽጢ ዝርዳእ፣ ተረዲኡ ድማ ሽግርካ ዝፈትሕ። ኣየ ከም እግዚኣብሔር ዝበለ መን እዩ? ኣየ ከም እግዚኣብሔር ዝበለ መን እዩ? ሓሳብ ሰብ ዝፈልጥ፣ ናይ ውሽጢ ዝርዳእ፣ ተረዲኡ ድማ ሽግርካ ዝፈትሕ፣ ሓሳብ ሰብ ዝፈልጥ፣ ናይ ውሽጢ ዝርዳእ፣ ተረዲኡ ድማ ሽግርካ ዝፈትሕ። ከም እግዚኣብሔር ዝበለስ ድርሳናት ናይ ልበይ ሓደ ክልተ ኢሉ ክቁጽር ጀመረ። ኣዝዩ ካብ ምግንፋል ከም ብርቱዕ ብርዒ ክጽሕፍ ጀመረ። ብመስተንክር ፍቕሩ እናተገረመ እናተደነቐ ከመልካ ይውዳ ከመልካ ይውዳ እቲ ባርያቱ በቲ ዓቢ ፍቕሩ። ኣይ ኩሉ ምሕረቱ፣ ኣይ ከም እግዚኣብሔር ዝበለስ መን እዩ? ኣይ ከም እግዚኣብሔር ዝበለስ መን እዩ? ብምድራዊ ቋንቋ ክትዛረበሉ ከመልካ ይውዳ፣ ከምቲ ዓቢ ባሕሪ ብሓንቲ ጭልፋ ብምጭላፍ ብኣእምሮይ ግመት እዩ። ብኣሰር ኣሰር ከቶ ኣይብጻሕን እዩ። ወዳጄ መዓሞ፣ ወዳጄ መዓሞ እዩ ፍቕሪ ኣምላኽ። መን ከየስተውዕሎ፣ መን ከይጥብጥቦ? ብምድራዊ ቋንቋ ክትዛረበሉ ከመይ ኢሉ ይውዳእ? ከምቲ ዓቢ ባሕሪ ብሓንቲ ጭልፋ ብምጭላፍ ብኣእምሮይ ግመትን እዩ። ብኣሰር ኣሰር ከቶ ኣይብጻሕን እዩ። ወዳጄ መዓሞ፣ ወዳጄ መዓሞ እዩ ፍቕሪ ኣምላኽ። መን ከየስተውዕሎ፣ መን ከይጥብጥቦ? ኣይ ከም እግዚኣብሔር ዝበለ መን እዩ? ኣይ ከም እግዚኣብሔር ዝበለ መን እዩ? ሓሳብ ሰብ ዝፈልጥ ናይ ውሽጢ ዝርዳእ ተረዲኡ ድማ ሽግርካ ዝፈትሕ ሓሳብ ሰብ ዝፈልጥ ናይ ውሽጢ ዝርዳእ ተረዲኡ ድማ ሽግርካ ዝፈትሕ። ኣየ። ከም እግዚኣብሔር ዝበለስ መን እዩ? ኣየ ከም እግዚኣብሔር ዝበለ መን እዩ? ኮራኹር ኣናብስ ይስእኑ ይጠምዩ፣ እቶም ንጎይታ የሱስ ዘይረኸብዎ ይጭነቑ። እቶም ንእግዚኣብሔር ዝደልዩ ሰናይ ዘበለ ከቶ ኣይጎድሎምን። ናብኡ ዝጥምቱ የንጸባርቑ፣ ገጾም ኣይሓፍርን። ኣብኡ ዝውከል ሰብ ብፁዕ እዩ። ኣየ ከም እግዚኣብሔር ዝበለ መን እዩ? ኣየ ከም እግዚኣብሔር ዝበለ መን እዩ? ሓሳብ ሰብ ዝፈልጥ ናይ ውሽጢ ዝርዳእ ተረዲኡ ድማ ሽግርካ ዝፈትሕ፣ ሓሳብ ሰብ ዝፈልጥ ናይ ውሽጢ ዝርዳእ ተረዲኡ ድማ ሽግርካ ዝፈትሕ። ኣየ ከም እግዚኣብሔር ዝበለ መን እዩ? ኣየ ከም እግዚኣብሔር ዝበለ መን እዩ? ሓሳብ ሰብ ዝፈልጥ ናይ ውሽጢ ዝርዳእ ተረዲኡ ድማ ሽግርካ ዘቃልል ዝፈትሕ። ኣየ ከም እግዚኣብሔር ዝበለስ መን እዩ? ኣየ ከም እግዚኣብሔር ዝበለ መን እዩ? ሃሌሉያ። ከም እግዚኣብሔር ዝበለ የለን። ሃሌሉያ። ከም ኣምላኽና ዝበለ የለን። ሃሌሉያ፣ ሃሌሉያ። እግዚኣብሔር ንሱ ሓያል እዩ። ሃሌሉያ። ንጉስ ብነገስታት ብሰረገላታቶም እኳ ነቶም ህዝቢ ኣምላኽ ናብ ባርነት ክመልሱ እንተደለዩ፣ እግዚኣብሔር ግን ሓያል እዩ። ሃሌሉያ። ምስ እግዚኣብሔር ተዋጊኡ ዘሸንፍ የለን። ሃሌሉያ። ኣምላኽና ሰዓሪ እዩ። እግዚኣብሔር ይመስገን። ሃሌሉያ። ንነገራትና እስኪ ነርእዮ። ሃሌሉያ። ኣምላኽና ዓቢ እዩ ንበሎ። ሃሌሉያ። ነገራትና ኣብ ቅድሚ እግዚኣብሔር የለን። ሃሌሉያ። ዓቢ ኢኻ ኢየሱስ። ክርስቶስ ዓቢ። ሃሌሉያ፣ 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 ሃሌሉያ። ከም እግዚኣብሔር ዝበለ የለን፣ ከም እግዚኣብሔር ዝበለ የለን፣ ከም ኣምላኽና ዝበለ የለን፣ ከም ኣምላኽና ዝበለ የለን። ሃሌሉያ፣ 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 ሃሌሉያ። መቓብር ኣጽኒዑ ክሕዞ ዘይከኣለ ናይ ይሁዳ ኣንበሳ የሱስ በዓል ናዝሬት። ሃሌሉያ። ንሱ ዓብዩ፣ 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 ዓብዩ። ኣሜን። ሃሌሉያ። ተመስገን እግዚኣብሔር። ተመስገን ጎይታ የሱስ። ሃሌሉያ። ሃሌሉያ። ኣሜን። ተመስገን እግዚኣብሔር። ሃሌሉያ። ክብሪ ንኣምላኽ ይኹን። እግዚኣብሔር ይመስገን። ኣምላኽና ዓብዪ እዩ። ሃሌሉያ። ንጉስ ናይ ነገስታት ዝኾነ ኣምላኽና። ሃሌሉያ። መርሖ ሞትን ሲኦልን ኣብ ኢዱ ዝሓዘ። ሃሌሉያ። ዝጨንቆ ዘየለ እግዚኣብሔር ይመስገን። ንጉስና ልዕል ከነብሎ ኢና መሊስና። እግዚኣብሔር ይመስገን። ሃሌሉያ። ኣመስጊንና ኣይንጸግቦን ኢና ንኣምላኽና። ሃሌሉያ። ከም እግዚኣብሔር ዝበለ የለን። እግዚኣብሔር ይመስገን። ነገስታት ክሓልፉ፣ መዓልታት ክሓልፍ፣ ዘመናት ክትካእ፣ ኩሉ ንሱ ግን ኣብ ዝፋኑ ጸኒዑ ዝነብር። ሃሌሉያ። እዚ ንሪኦ ዘለና እናሓለፈ፣ እናሓለፈ፣ ዘመናት ይትካእ፣ መዓልታት፣ ብዓመታት፣ ወርሓት፣ ኩሉ እናሓለፈ ይኸይድ። ንሱ ግን ኣብ ዝፋኑ ዘሎ እግዚኣብሔር ኣምላኽና። ሃሌሉያ። ጸኒዑ ይነብር። ሃሌሉያ። ዝፋኑ ዘይነቓነቕ ኣምላኽና ህያው እዩ። እግዚኣብሔር ይመስገን። ሃሌሉያ። ሃሌሉያ። ንእግዚኣብሔር ከነምልኾ ኢና ደጊምና። እግዚኣብሔር ይመስገን። ሃሌሉያ። ሃሌሉያ። ግዜ ክሓልፍ፣ መዓልታት ክትካእ፣ ወርሓት ሰጊርና ዓመት ክንቆጽር፣ ዘመን ሓሊፉ ዘመን እውን መጺኡ፣ እቲ ዝነበረ ብኻልእ ተተኪኡ። የሱሰይ ግና ከም ቀደምካ ኢኻ፣ ኣይጉዳእን ከቶ ዓመታትካ። የሱሰይ ግና ከም ቀደምካ ኢኻ፣ ኣይውዳእን ከቶ ዓመታትካ። ግዜ ክሓልፍ፣ መዓልታት ክትካእ፣ ወርሓት ሰጊርና ዓመት ክንቆጽር፣ ዘመን ሓሊፉ ዘመን እውን መጺኡ፣ እቲ ዝነበረ ብኻልእ ተተኪኡ፣ ኩሉ ተለዊጡ ዘመናት ተቖጺሩ። የሱሰይ ግና ከም ቀደምካ ኢኻ፣ ኣይውዳእን ከቶ ዓመታትካ። የሱሰይ ግና ከም ቀደምካ ኢኻ፣ ኣይውዳእን ከቶ ዘመናትካ። ኣፉ ከዘንትዩ ጽድቅኻ ክስውዕ ኩሉ ምስጋናኻ። ጥበብን ስልጣንን ናትካ እሞ ስምካ ንዘለኣለም ከቢሩ ኣሎ። ዘመናት ወርሓት ለዋውጥ ዓሚቑን ሕቡእን ትገልጽ ነቲ ኣብ ጸልማት ዘሎ ትኸልእ። ኣፈይ ከዘንትዩ ጽድቅኻ ክውስኸሉ ምስጋናኻ። ጥበብን ስልጣንን ናትካ እሞ ስምካ ንዘለኣለም ከቢሩ ኣሎ። ዘመናት ወርሓት ለዋውጥ ዓሚቕን ሕቡእን ትገልጽ ነቲ ኣብ ጸልማት ዘሎ ትኸልእ። ዘመናት ወርሓት ለዋውጥ ዓሚቕን ሕቡእን ትገልጽ ነቲ ኣብ ጸልማት ዘሎ ትኸልእ። ሃሌሉያ። ግዜ ክሓልፍ መዓልታት ክትካ ወርሓት ሰጊርና ዓመት ክንቆጽር ዘመን ሓሊፉ ዘመን እውን መጺኡ እቲ ዝነበረ ብኻልእ ተቐይሩ ኩሉ ተለዊጡ ዘመናት ተቖጺሩ። የሱሰይ ግና ከም ቀደምካ ኢኻ ኣይውዳእን ከቶ ዓመታትካ። የሱሰይ ግና ከም ቀደምካ ኢኻ ኣይውዳእን ከቶ ዓመታትካ። ውሒዘ ዘብቶም ምእላቶ ረቢ ዓይኒ ማይ ትገብሮ ምትጻመ። ሃሌሉያ። ንጽምጽም በረኻ ማይ ዝመልእ ፈልፋሊ ዝገብሮ ምድሪ ጻመ። ውሒዘት በረኸት ረቢ ዓይኒ ማይ ትገብሮ ጭሮታ። ንጽምጽም በረኻ ማይ ዝመልእ ፈልፋሊ ዝገብሮ ምድሪ ጻመ። ግዜ ዘይልውጦ ህያው እዩ ንምውጥ ሬሳ ህይወት ዝዘርእ ካብቲ በላዒ ብልዒ ዘውፅእ። ሃሌሉያ። ውሒዘ ዘብቶም ምእላታት ኮረቢት ዓይኒ ማይ ኣብ ስንጭሮታ። ንጽምጽም በረኻ ማይ ዝመልእ ፈልፋሊ ዝገብሮ ምድሪ ጻመ። ግዜ ዘይልውጦ ህያው እዩ ንምውጥ ሬሳ ህይወት ዝዘርእ ካብቲ በላዒ ብልዒ ዘውፅእ። የሱሰይ ግና ከም ቀደምካ ኢኻ ኣይውዳእን ከቶ ዓመታትካ። የሱሰይ ግና ከም ቀደምካ ኢኻ ውዳእን ከቶ ዓመታትካ። ሃሌሉያ። ግዜ ክሓልፍ መዓልታት ከተካ ወርሓት ሰጊርና ዓመት ከንቆጽር ዘመን ሓሊፉ ዘመን እውን መጺኡ ኩሉ በብግዜኡ ኩሉ ተለዊጡ ኩሉ ተለዊጡ ዘመናት ተቖጺሩ። የሱሰይ ግና ከም ቀደምካ ኢኻ ኣይውዳእን ከቶ ዓመታትካ። የሱሰይ ግና ከም ቀደምካ ኢኻ ኣይውዳእን ከቶ ዓመታትካ። ስልጣንካ ጸላእትኻ ኣቀባጢሮም ይገዝኡኻ። ሰናይካ ዘይደልዩ ተቓወምቲ ዘይጠዓሙ ናትካ መግናሕቲ። ንገጾም ናብ ምድሪ ትደፎ ንዕቤት ክብርኻ ተስግዶም ተጎጋ ኣጋርና ተልሕሶ። ንገጾም ናብ ምድሪ ትደፎ ንዕቤት ክብርኻ ተስግዶም ተጎጋ ኣጋርና ተስግዶ። ኣሚነካ፣ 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 ኣሚነካ። ሃሌሉያ። ብዕቤት ስልጣንካ ጸላእትኻ ኣቀባጢሮም ይግዝኡኻ። ሰናይና ዘይደልዩ ተቓወምቲ ዘይጠዓሙ ናትካ መግናሕቲ። ንገጾም ናብ ምድሪ ተስግዶ ንዕቤት ክብረኻ ተስግዶም ተጎጋ ኣጋርና ተልሕሶ። ሃሌሉያ። ግዜ ክሓልፍ መዓልታት ከተካ ወርሓት ሰጊርና ዓመት ክንቆጽር። ዘመን ሓሊፉ ዘመን እውን መጺኡ እቲ ዝነበረ ብኻልእ ተተኪኡ። ኩሉ ተለዊጡ ምናት ተቖጺሩ። የሱሰይ ግና ከም ቀደምካ ኢኻ ኣይውዳእን ከቶ ዓመታትካ። የሱሰይ ግና ከም ቀደምካ ኢኻ ኣይውዳእን ከቶ ዘመናትካ። ሃሌሉያ። የሱሰይ ግና ከም ቀደምካ ኢኻ ኣይውዳእን ከቶ ዓመታትካ። ግዜ ክሓልፍ መዓልታት ክትካ ዘመናት ግና ዘመን ምመጽእ። ሃሌሉያ። ዘመን ሓሊፉ ዘመን እውን መጺኡ እቲ ዝነበረ ብኻልእ ተተኪኡ። ኩሉ ተለዊጡ ዘመናት ተቖጺሩ። የሱሰይ ግና ከም ቀደምካ ኢኻ ኣይውዳእን ከቶ ዓመታትካ። የሱሰይ ግና ከም ቀደምካ ኢኻ ኣይውዳእን ከቶ ዓመታትካ። ኣፈይ ክዝንትዩ ጽድቅኻ ክውስኸሉ ምስጋናኻ። ጥበብን ስልጣንን ናትካ እሞ ስምካ ንዘለኣለም ከቢሩ ኣሎ። ዘመናት ወርሓት ለዋወጥ ዓሚቕን ሕቡእን ትገልጽ ነቲ ኣብ ጸልማት ዘሎ ትፈልጥ። ሃሌሉያ። ኣፈይ ክዝንትዩ ጽድቅኻ ክውስኸሉ ምስጋናኻ። ጥበብን ስልጣንን ናትካ እሞ ስምካ ንዘለኣለም ገኒኑ ኣሎ። ዘመናት ወርሓት ለዋወጥ ዓሚቕን ሕቡእን ትገልጽ ነቲ ኣብ ጸልማት ዘሎ ትፈልጥ። ሃሌሉያ። የሱሰይ ግና ከም ቀደምካ ኢኻ ኣይውዳእን ከቶ ዓመታትካ። የሱሰይ ግና ከም ቀደምካ ኢኻ ኣይውዳእን ከቶ ዓመታትካ። ሃሌሉያ። ምሕረት ክንኮት። ዘመን ሓሊፉ ዘመኑ መመጺኡ፣ እቲ ዝነበረ ብኻልእ ተተኪኡ። ኩሉ ተለዊጡ ዘመናት ተቖጺሩ፣ የሱሰይ ግና ከም ቀደምካ ኢኻ፣ ኣይውዳእን ከቶ ዓመታትካ። የሱሰይ ግና ከም ቀደምካ ኢኻ፣ ኣይውዳእን ከቶ ዓመታትካ። የሱሰይ ግና ከም ቀደምካ ኢኻ፣ ውዳእን ከቶ ዓመታትካ። ሃሌሉያ። ነቲ ሎሚ ተስፋ ዝገበርናሉ ብዘይ ጎይታ ዝኾነ ኩሉ ብግዚኡ ኣዝዩ ለሚዑ መወዳእቱ ኣዝዩ ከፊኡ። ትውክልተይ ኢሉ ዝተቐርበካ ተጸግዑ ናብ ምዕራፍካ ዘለኣለም መዕቆቢኻ። ትውክልተይ ኢሉ ዝቐረበካ ተጸግዑ ኣብ ትሕቲ ክናፍካ ንዘለኣለም መዕቆቢ ኢኻ። የሱሰይ ግና ከም ቀደምካ ኢኻ፣ ኣይውዳእን ከቶ ዘመናትካ። የሱሰይ ግና ከም ቀደምካ ኢኻ፣ ኣይውዳእን ከቶ ዓመታትካ። ሃሌሉያ። የሱሰይ ግና ከም ቀደምካ ኢኻ፣ ኣይውዳእን ከቶ ዓመታትካ። የሱሰይ ግና ከም ቀደምካ ኢኻ፣ ኣይውዳእን ከቶ ዓመታትካ። ሃሌሉያ። የሱስ ክርስቶስ ጎይታ እዩ። ኣምላኽና ህያው እግዚኣብሔር ይመስገን። ዘመናት ክልወጥ ዘይልወጥ ንዘለኣለም ጸኒዑ ዝነብር ኣምላኽና። ሃሌሉያ። ንሱ ንጉስ ናይ ነገስታት ዝኾነ ጎይታ ክብሪ ንዕኡ ይኹን። እግዚኣብሔር ይመስገን። ሃሌሉያ። ኣምልኾ ስግደት ንዕኡ ንበይኑ ይኹን። እግዚኣብሔር ይመስገን። ሃሌሉያ። ግዜን ሰዓትን ስለ ዝድርተና እምበር ዘሚርካ ኣይውዳእን ናይ እግዚኣብሔር። ሃሌሉያ። ዕቤቱ ሃሌሉያ ኣይብጻሕን እዩ። ሃሌሉያ። ብኣሰር ኣሰር ሰብ ኣይብጻሕን። ብኣእምሮ ሰብ ዘይብጻሕ እግዚኣብሔር ይመስገን። ሃሌሉያ። የሱስ ክርስቶስ ጎይታ እዩ። ቀጺልና ናብቲ ዝቐርብ ሃሌሉያ ህያው ዝኾነ ቃል ኣምላኽ ክንከይድ ኢና። እግዚኣብሔር ይመስገን። ተባረኹ። ክብሪ ንኣምላኽ ይኹን። ኩልኹም ቅዱሳን ከመይ ቀኒኹም? ደሓን ዶ ቀኒኹም? እግዚኣብሔር ፈትዩና እዚ መዓልቲ እዚ ኣብ ዕድሜና ወሲኹ ኣብ ዙርያ ቃሉ ተረኺብና ንቃሉ ክንሰምዕ ዝረዳና ኣምላኽ ክብርን ምስጋናን ንዕኡ ይኹኖ። ንጎይታ ክነምልኾ ጸኒሕና፣ ክብሪ ኩሉ ንዕኡ ይኹን። በረኸት ሓውና ድማ እግዚኣብሔር ይባርኽካ። ትመርሓና ስለ ዝጸናሕካ ክብሪ ንእግዚኣብሔር ይኹን። ሎም መዓልቲ ኸኣ ካብቲ ዝሓለፈ ረቡዕ ደው ዘበልናዮ፣ ካብኣ ካብታ ደው ዝበልናላ ቦታ ክንቅጽል ኢና። በጺሕናዮ ዘለና ኣብ ግብሪ ሃዋርያት ምዕራፍ 16 ኢና በጺሕና ዘለና። ኣብ ጥቕሲ 13 ጀሚሩ ዘሎ ኢና ንቕጽሎ ዘለና። ክብሪ ንኣምላኽ ይኹን። ጎይታ ብብዙሕ መገዲ ነቲ ቃሉ እናገለጸልና እናመሃረና እዩ ዘሎ። እግዚኣብሔር ይመስገን። ቅድሚ ናብቲ መልእኽቲ ምሕላፈይ ሓጺር ጸሎት ክንጽሊ ኢና። እግዚኣብሔር ቃሉ ክኸፍተልና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ኦ ጐይታ፣ ብኣኻ ኢና እንነብር፣ ብኣኻ ኢና ዘለና፣ ብኣኻ ኢና ኸኣ ንወሳወስ። ንበሩ ስለ ዝበልካና ንነብር ኣሎና። ምሕረትካን ጸጋኻን ሳህልኻን እዩ ዘንብረና ዘሎ እሞ፣ ኦ እግዚኣብሔር ኣምላኽና፣ ዝኾነ ይኹን ነገር ከየጋጠመናስ፣ ከምዚ ኢልና ኣብ ኣጸድካ ክንርከብ ዝኸኣልና፣ ንስኻ ሓሊኻና፣ ምሕረትካ ኣባና ስለ ዝበዝሐ እዩ እሞ፣ ክብሪ ኩሉ ንኣኻ ንበካ ኣሎና። ኦ እግዚኣብሔር ኣምላኽና፣ ሕጂ ኸኣ ኣብ ኣጸድካ ተረኺብና፣ ኣብ ዙርያ ቃልካ ኣለና፣ ንቃልካ ክንምርምሮ ተዳሊና ኣሎና። ብቓልካ ክንዘራረብ ተዳሊና ኣለና እሞ፣ ኦ መንፈስ ቅዱስ፣ ኣብ ማእከልና ተረኺብካ ክትምህረና፣ ኣብ ቃልካ ተሰዊሩ ዘሎ ምስጢር ክትገልጸልና፣ እግዚኣብሔር ኣምላኽና፣ ከምቲ ዘተስፈኻዮ ተስፋኻ፣ ኩሎም ደቅኺ ካብ እግዚኣብሔር ዝተማሃሩ ክኾኑ እዮም፣ ሰላም ደቅኺ ኸኣ ዓቢ ክኸውን እዩ ከም ዝበልካ፣ ንስኻ ባዕልኻ እግዚኣብሔር ክትምህረና፣ መንፈስካ እግዚኣብሔር ምስ መንፈስና እግዚኣብሔር ተሓዊሱ፣ ኣእምሮና ብሩህ ጌርካ፣ ክንብሎን ክንዛረቦን ዝግብኣና እግዚኣብሔር ኣብ ኣፍና እናቐመጥካ፣ እግዚኣብሔር ኣምላኽና፣ ከምቲ ነቦታትና ነቢያትን ሃዋርያትን ቃልካ ኣብ ኣፎም ዘቐመጥካ፣ ሕጂ ድማ እግዚኣብሔር ክትረድኣና፣ ናትካ ዘይኮነ ከይንዛረብ፣ ናትካ ጥራይ ዝኾነ ምእንቲ ክዛረብ፣ ንምድሓን ዝኸውን፣ ንፈውሲ ዝኸውን፣ ንመንፈስ ዝኸውን፣ ዝጠቅም ነገር፣ ዝሃንጽ ነገር፣ ካባኻ ዝኾነ ነገር ጥራይ ክዛረብ ክኽእል፣ ጸጋኻ ከተብዝሓለይ ይጽሊ ኣለኹ። ንኹላትና ንሰምዕ ድማ እግዚኣብሔር ኣእዛንና ንቑሓት ክትገብረን፣ መስተውዓልቲ ክትገብረና፣ ጽን በሃልቲ ክትገብረና እግዚኣብሔር ኣምላኽና፣ ኣብ ልብና ዝኣቱ ኮይኑ፣ ኣብ ውሽጥና ሱር ሰዲዱ ዝጠቕመና ክኸውን፣ ብእምነት ንቓልካ ክንቅበሎ ክትረድኣና ብስም ኢየሱስ ንጽሊ ኣሎና። ምሸትና ኩሉ ብኣኻ ብሩኽ ይኹን። ምሳና ስለ ዘለኻ መንፈስ ቅዱስ ተመስገን። ኩሉ ክብሪ ንኣኻ ይኹን እግዚኣብሔር፣ ብስም ኢየሱስ፣ ኣሜን። ኣብ ዝሓለፈ ደው ዝበልናዮ ንምዝካር፣ ጳውሎስን ሲላስን ሉቃስን ጢሞቴዎስን ሓደ ጋንታ ኮይኖም፣ ጎይታ መሪሕዎም ናብ ፊልጲ ከም ዝኸዱ ኢና ንርኢ ኢና። ኣብ ከተማ ፊልጲ፣ ኣብ መቄዶንያ እትርከብ፣ ኣብ ግሪክ እትርከብ ዓዲ፣ እዛ ከተማ እዚኣ ግዝኣት ሮም ከም ዝነበረት ኣብቲ ዘመንቲ፣ ጳውሎስን ሲላስን ጢሞቴዎስን ሉቃስን ኣብዚ ቦታ እዚ ምስ በጽሑ ኸኣ፣ እቲ ጸሎት ዝግበረሉ ቦታ ቤት መቕደስ ኣበይ ከም ዘሎ ሃሰስ ምስ በሉ፣ ኣብ መወዳእታ ኣበይ ከም ዝኾነ ምስ ረኸብዎ፣ ካብታ ከተማ ወጻኢ፣ ጥቓ ሩባ፣ ኣንስቲ ተኣኪበን ዝጽልያሉ ጸጣሕ ዝኾነ ጎልጎል ማለት እዩ፣ ኣብ ደገ። እቲ ኣምልኾኦም፣ እቲ ስርዓት ኣምልኾ ኣብ ደገ የካይድዎ ከም ዝነበሩ ኣብ ዝሓለፈ ርኢና ኔርና። ሲኖጎግ ዝበሃል፣ ቤት ጸሎት ዝበሃል ኣይነበሮምን። ምኽንያቱ ኣብታ ከተማ ፊልጲ ብዙሓት ኣይሁዳውያን ኣይነበሩን። ሲኖጎግ ወይ ቤት ጸሎት ክቐውም 150 ዝኣኽሉ ኣሰብኡት ኣይሁዳውያን ክህልዉ ከም ዘለዎም ኣብ ዝሓለፈ ዘቲና ኔርና። ኣብዚ ቦታ እዚ ግን ክንድኡ ዝኣኽሉ ብዙሓት ኣይሁዳውያን ከም ዘይነበሩ፣ ኣብቲ ኣኼባ ንጸሎት ዝግበሮ፣ ኣብቲ ጥቓ ሩባ ዝነበረ ቦታ ጻጥሕ እውን ኣሰብኡት ከም ዘይነበሩ፣ ኣንስቲ ጥራይ ተኣኪበን ይጽልያ፣ ነቲ ብሉይ ኪዳን የንብባ፣ ነቲ ቃል ኣምላኽ ይምርምርኦ፣ ንኣምላኽ የምልኽኦ ከም ዝነበረ ኣብቲ ቦታ ርኢና ኔርና። ጳውሎስን ሲላስን ኣብኡ ጸሎት ይግበር ምዃኑ ምስ ፈለጡ፣ ናብኡ ኸይዶም፣ ነተን ኣንስቲ ቀሪቦም፣ ኣብኡ ተቐሚጦም፣ ቃል እግዚኣብሔር ኣምላኽ ከም ዝመሃርወን፣ ወንጌል ከም ዝሰበኹለን ኢና ርኢና። ዘገርም ነገር፣ ደቂ ኣንስትዮ ጥራይ እየን ነይረን። እቶም ሃዋርያት ጳውሎስ፣ ሲላስ፣ ከምኡ እውን ሉቃስ፣ ጢሞቴዎስ፣ ኣንስቲ ጥራይ እየን ኢሎም ንሒፎመን ወይ ጎስዮመን ኣይከዱን። ነተን ኣንስቲ እውን ቃል ኣምላኽ ነጊሮመን እዮም። እዚ ቃል እዚ ምስ ኣልዓልና፣ እቲ ዝለዓል ብዛዕባ ሃዋርያ ጳውሎስ ነንስቲ ካልኣይ ደረጃ ገይሩ ዝርኢ ሃዋርያ ገይሮም ይኸስዎ ከም ዝነበሩ ተንኪፍና ኔርና። ሃዋርያ ጳውሎስ ግን ከምኡ ከም ዘይኮነ፣ ካብ ከምኡ ዓይነት ባህሪ ምድላው ዝተናገፈ፣ ንኹሉ ንባርያ ኮነ፣ ንጭዋ ኮነ፣ ንተባዕታይ ኮነ፣ ንኣንስታይ ኮነ፣ ንኹሉ ንሃብታም ኮነ፣ ንድኻ ጾር ነይርዎ። ወንጌል ንኹሉ ከብጽሕ ጸዓት ዝነበሮ፣ ካብ መንፈስ ኣድልዎ በቲ ግዜ እቲ ካብ ዝነበረ ኣብ ግሪኮ ሮም ዝበሃል ዘመን፣ ሮማን ግሪኽን ዝሰልጠንሉ፣ ደቂ ኣንስትዮ ብኻልኣይ ደረጃ እተታሕታ ኮይነን ዝረኣያሉ፣ ኣይሁዳውያን እውን በቲ እቶም ፈሪሳውያን፣ እቶም ሃይማኖተኛታት ከኣ ነተን ደቂ ኣንስትዮ ብኻልኣይ ደረጃ ይርእይወን ከም ዝነበሩ፣ ሃዋርያ ጳውሎስ ፈሪሳዊ ክንሱ ግና ካብዚ ኣተሓሳስባ እዚ ነጻ ከም ዝኾነ ኢና ርኢና። እቶም ኣይሁዳውያን ኣብቲ ባህሎምን ኣብቲ ጸሎቶምን ጓል ኣንስተይቲ ተታሕተት ደረጃ ከም ዘለዋ፣ ኣብ ጸሎቶም ሰበይቲ ጌርካ ስለ ዘይፈጠርካኒ ያህወ እግዚኣብሔር ኣመስግነካ ኣለኹ ኢሎም ይጽልዩ ነይሮም። ኣብ ቤት ፍርዲ እውን ንምስክር ዘይበቕዓ ከም ዝኾና ገይረን፣ ሓንቲ ሰበይቲ ክትምስክር ኣይትኽእልን እያ። ክንዲ ሓደ ሰብኣይ፣ ሰለስተ ኣንስቲ ክንዲ ሓደ ሰብኣይ፣ ናይ ሰለስተ ኣንስቲ ምስክር ክንዲ ናይ ሓደ ሰብኣይ ምስክር ገይሮም እዮም ዝቖጽርዎ ዝነበሩ። ንምስክር እውን ብቕዓት ከም ዘይብላ ገይሮም እዮም ዝቖጽሩ ነይሮም። ጎይታናን መድሓኒናን የሱስ ክርስቶስ ከኣ ነዚ ኩሉ ኣተሓሳስባ እዚ ምእንቲ ክግልብጦ ኢሉስ፣ ናይ ምትንሳኤኡ፣ ናይቲ ዓቢ ብስራት ናይ ትንሳኤኡ ምስክር ክኾና ቅድም ዝለኣኸን ደቂ ኣንስትዮ እየን ነይረን ማለት እዩ። ኣብ ዝሓለፈ ክንርኢ ከለና ሃዋርያ ጳውሎስ ነንስቲ ዘኽብር፣ ጸጋ ደቂ ኣንስትዮ ዝሓስብን ዝቖጽርን ከም ዝነበረ ብዙሕ ጥቕስታት ጠቒስና ነይርና። ኣብ ሮሜ ምዕራፍ 16 ፌቨን ዝተባህለት ጠቒስና። ኣብ ፊልጲ 4 ኤዋድያን ሰንጢቄን ዝበሃላ ኣንስቲ ዘኽበረን ከም ኣገልገልቲ ዝቖጸረን ርኢና። ኣብ ምዕራፍ 16 ሮሜ 3ን 5ን ከኣ ነቶም ብክርስቶስ የሱስ መዓይተይ ጵርስቅላ ትበሃል ጓል ኣንስተይቲ ከመይ ብኽብረት ከም ዝሪኣ፣ ኣገልግሎታ እውን ከም ዝቖጽሮ፣ ከምኡ እውን ኣብ ሮሜ ምዕራፍ 16 ጥቕሲ 6 ነታ ማርያም እትበሃል ምእንቲ እቶም ኣብ ሮማ ዝነበሩ ኣመንቲ ብዙሕ ጻዕሪ ዝጸዓረት ምዃና መስኪሩላ። ነተን ብጎይታ ዝጽዕራ ዝነበራ ጥሬፌናን ጥሬፎሳን ዝበሃላ ኣብ ሮም ዝነበራ ኣገልገልቲ እውን ብጎይታ ብዙሕ ዝጸዓራ ምዃነን ገሊጹ። ከምኡ እውን ነታ ጰርሲስ ትበሃል ኣብ ሮም ዝነበረት ፍቕርቲ ኢሉ ዝጸውዓ፣ ብዙሕ ብጎይታ ዝጸዓረት፣ ንኹላተን እናጸብጸበ ነተን ደቂ ኣንስትዮ ብዛዕባ ኣገልግሎተንን ጻዕረንን ድኻመንን እቲ ተወፋይነተንን ኩሉ እናጠቐሰ ንደቂ ኣንስትዮ ዘኽብረን ከም ዝነበረ ኢና ርኢና። እቲ ዝኽሰሰሉ ክሲ መርትዖ ዘይብሉ ከም ዝኾነ ጳውሎስ ንደቂ ኣንስትዮን ንደቂ ተባዕትዮን መንፈስ ኣድልዎ ደቂ ኣንስትዮ ሓራ ዝኾኑን ወንጌል ንኹሉ፣ ንኣይሁዳዊ ኾነ ንጽርኣዊ ኾነ፣ ንተባዕታይ ኮነ ንኣንስተይቲ፣ ንባርያ ኾነ ንጭዋ ወይ ኮነ ንጎይታ ኮነ ንኹሎም ብኹሉ ብዘይ ኣድልዎ ብዛዕባ ጎይታ የበስሮም ከም ዝነበረ ርኢና። እቲ ንመጀመርያ ግዜ ኣብ ሃገር ኤውሮጳ ኣብ ከተማ ፊልጲ ምስ ኣተወ ድማ ዝገበሮ እንተ ርኢናዮ፣ ብዘይ ኣድልዎ ነተን ኣብ ቤት ጸሎት ዝነበራ ኣንስቲ፣ ኣንስቲ ምዃነን ሕቶ ከይፈጠረሉ ወንጌል መንግስቲ ኣምላኽ ቀሪቡ ከም ዝነገረን ኢና ንርኢ። ሕጂ ኣብቲ ቤት ጸሎት ዝበሃል ጸሎት ዝግበሮ ዝነበረ ቦታ ነተን ደቂ ኣንስትዮ ወንጌል ዝነገረን ኣብ ማእከልተን ኣንስቲ ሊድያ እትበሃል ሰበይቲ ከም ዝነበረት ቅዱስ ሉቃስ የዘንትወልና። ቅዱስ ሉቃስ ብዛዕባ እዛ ሊድያ እተባህለት ሰበይቲ ኣብ ጥቕሲ 14 ከምዚ ኢሉ ኣላልዩና ኣሎ። ሊድያ እትበሃል ንኣምላኽ እትፈርህ ሰበይቲ በዓልቲ ከተማ ትያትራ ሸያጢት ቀይሕ ሓሪ ጽን ትብለና ነበረት። ናብቲ ጳውሎስ ዝብሎ ዝነበረ ከተድህብ ከኣ እግዚኣብሔር ልባ ኸፈተላ ይብለና። ኣብዚ ጥቕሲ እዚ ቅዱስ ሉቃስ ሊድያ መን ከም ዝኾነት እዩ ብዝርዝር ዘፋልጠና። ቀዳማይ ሊድያ መበቆል ዓዳ ኣብ ንእሽቶ እስያ እትርከብ ትያትራ እትበሃል ከተማ ከም ዝኾነ የፍልጠና። ቀጺሉ ድማ እትሰርሖ ዓይነት ስራሕ እንታይ ከም ዝነበረ ይነግረና። ንሳ ነጋዲት ሸያጢት ቀይሕ ሓሪ ከም ዝነበረት የፍልጠና። እታ ሊድያ እተወለደትላ ከተማ ትያትራ ከም እትበሃል ይነግረና። እዛ ትያትራ እትበሃል ከተማ ድማ ኣብ ሊድያ ዝበሃል ክፍለ ሃገር እስያ እያ ትርከብ። ስለዚ ሊድያ ካብ ሊድያ እትበሃል ክፍለ ሃገር ምዃና ነቕልበሉ። ታሪኽ ከም ዘዘንትወልና እቲ ሊድያ ዝብል ሽም እዛ ሰበይቲ እዚኣ ካብታ ሊድያ እትበሃል ክፍለ ሃገር ዝተወርሰ እዩ። እቲ ናይ ሓቂ ሽማ ሊድያ ምዃኑን ዘይምዃኑን እውን የዘራርብ እዩ። በቲ ናይ መሸጣ ስርሓ ኣዝያ ፍልጥቲ ነጋዲት ሰበይቲ ስለ ዝነበረት፣ እታ ነጋዲት ካብ ዓዲ ሊድያ እናተባህለት ትጽዋዕ ከም ዝነበረት እሞ፣ እቲ ሊድያ ዝብል ሽም ብኡ ኣቢሉ ከም ዝለገባ እዩ ዝንገር። ስለዚ ሊድያ ብስም እታ ተወልደትላን ዝዓበየትላን ቀይሕ ሃሪ እተፍሪ ክፍለ ሃገር ሊድያ እያ ተወሊዳ። ዝኾነ ይኹን እዚ ንሕጂ ንጎኒ ሓዲግና፣ ሊድያ ኣብ ታሪኽ መጽሓፍ ቅዱስ ኣዝዩ ፍሉይ ስፍራ ዘለዋ ተገርም ሰበይቲ ከም ዝኾነት ኢና ክንርኢ። ቅድሚኡ ግና ብዛዕባ እታ ከተማ ትያትራ ትበሃል ክንዛተ ኢና። ከተማ ትያትራ ኣብ ክፍለ ሃገር ሊድያ ትርከብ ኮይና፣ ኣብ መጽሓፍ ቅዱስ ካብተን ዘገርም ታሪኽ ዘለወን ታሪኻዊት ከተማ እያ። ኣብዛ ከተማ ትያትራ እትበሃል ሓንቲ ፍልጥቲ ሰበኻ ማሕበር ጎይታ ወይ ቤተ ክርስቲያን ተተኺላ ነበረት። ሃዋርያ ዮሃንስ ኣብ ጳጥሞስ እትበሃል ደሴት ኣብ ቤት ማእሰርቲ ተኣሲሩ ከሎ፣ ጎይታ ብዛዕባ እዛ ኣብ ከተማ ትያትራ ዝነበረት ሰበኻ ማሕበር ዘገርም ራእይ ገሊጹሉ ነበረ። ኣብ ራእይ ዮሃንስ ምዕራፍ 2 ካብ ጥቕሲ 18 ስጋዕ 29 ዘሎ እንተርኢናዮ፣ ብዛዕባ እታ ከተማ ትያትራ፣ እታ ኣብኣ ዝነበረት ሰበኻ ማሕበር፣ ማሕበር ህያው ኣምላኽ፣ ከምዚ ዝመስል ራእይ ንዮሃንስ ጎይታ ገለጸሉ። ከምዚ በሎ፣ "ናብ መልኣኽ ማሕበር ትያትራ እውን ጸሓፍ። እቲ ከም ሃልሃልታ ሓዊ ዝኾና ኣዒንቲ ዘለዎ፣ ኣእጋሩ እውን ዘንጸባርቕ ኣስራዚ ሊባኖስ ዝመስል ወዲ ኣምላኽ ከምዚ ይብል ኣሎ፣ ግብርኻን ፍቕርኻን እምነትካን ኣገልግሎትካን ትዕግስትኻን፣ እቲ ግብርኻ እውን ካብ ቀዳማዩ ዳሕራዩ ከም ዝበዝሐ እፈልጥ ኣለኹ። ግናኸ ነታ ነቢት እየ እናበለትሲ ነቶም ኣገልገልተይ ክምንዝሩን ንጣዖታት እተሰውአ ክበልዑን እትምህሮምን እተስሕቶምን ዘላ ኤዛቤል፣ ነታ ሰበይቲ እቲኣ ስቕ ኢልካ ምርኣይካ ረኺበልካ ኣለኹ። ምእንቲ ክትንሳሕ ኢለ ግዜ ሂበያስ ንሳ ግና ካብቲ ምንዝርናኣ ክትንሳሕ ኣይደለየትን። እንሆ ኣነ ኣብ ዓራት ሕማም ከውድቓ እየ። ነቶም ምስኣ ዝዘመዉ ኸኣ ካብቲ ግብራ እንተዘይተነስሑ ናብ ብርቱዕ ጸበባ ከእትዎም እየ፣ ንደቃ እውን ብሞት ክቐትሎም እየ። ኣነ ልብን ኮላሊትን ዝምርምር ምዃነይ ከኣ ብዘለዋ ማሕበራት ክፈልጣ እየን። ንነፍሲ ወከፍኩም እውን ከከም ግብርኹም ክህበኩም እየ። ኣብ ትያትራ ንዘለኹም ኩልኹም ካልኦት ግና እቲ መዓሙቕ ሰይጣን ከመዮ ንሳቶም ዝብልዎ ዘይፈለጥኩምዎ እዚ ምህሮ እዚ ንዘይብልኩም ንኣኻትኩምሲ ካልእ ጾር ኣየጽረኩምን እየ እብለኩም ኣለኹ። ክሳዕ ዝመጽእ ግዳ ነቲ ዘለኩም ኣጽኒዕኩም ሓዝዎ። ነቲ ዝስዕር ክሳዕ መወዳእታ እውን ግብረይ ዝሕሉሲ ከምቲ ኣነ ካብ ኣቦይ እተቐበልክዎ ኣብ ልዕሊ እቶም ኣህዛብ ከሰልጥኖ እየ። ከምቲ ኣቕሓ መሬት ዝሰባብር ገይሩ ንሱ ብበትሪ ሓጺን ክጓስዮም እዩ። ኮኸብ ጽባሕ እውን ክህቦ እየ። እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ ኢሉ ጎይታ የሱስ ብራእይ ኣብዛ ከተማ እዚኣ ትያትራ ዝነበረት ማሕበር ከመይ ከም ዝኾነት ክገልጽ ከሎ ንሪኦ። እታ ማሕበር ክልተ ዓይነት ጻዕሪ ዘለዋ፣ ተገልግል፣ እምነት ዘለዋ፣ ፍቕሪ ዘለዋ፣ ትዕግስቲ ዘለዋ ክንሳ፣ በቲ ሓደ ወገን ግን ኤዛቤል ዝተባህለት ትምህርቲ ኤዛቤል ዝተቐበለት፣ ንጣዖታት እተሰወ ትበልዕ፣ ኣብ ምንዝርና ክምንዝሩ ነቶም ኣገልገልቲ ተሓባብል፣ ንርእሳ ነቢት እየ እናበለት እትንበየሎም እትምህሮም እሞ ነቶም ኣገልገልቲ ተዘንብሎም ደድሕሪ ጣዖታት ክኸዱ ትገብሮም ከም ዝነበረት ይዛረብ። እግዚኣብሔር ድማ ነዛ ማሕበር እዚኣ የሱስ ክርስቶስ ወዲ ኣምላኽ እንተዘይተነስሐት ካብቲ ስፍራኣ ኸዝብላ ምዃኑ ተዛሪቡ ከም ዝነበረ ንርኢ። እዛ ማሕበር እዚኣ ሕጂ፣ እዚ ሕጂ ዘሎ ማእከላይ ወይ ንእሽተይ እስያ ዝበሃል ዓዲ ክርስትና ዘይብሉ ካልእ ዓይነት እምነታት ዘስፋሕፍሓሉ እዩ። እታ ማሕበር ንትንቢት ናይ ኤዛቤል ተቐቢላ ብኡ ኣቢላ እናሃተፈት ስለ ዝኸደት ፈጺማ ከም ዘልገሰት ካብታ ምድሪ ኢና ንርኢ። ታሪኽ ዘለዋ ቦታ ምዃና እዛ ትያትራ ንርኣያ። ስለዚ ኣብዛ ከተማ እዚኣ እያ ሊድያ መበቆል ዓዳ እዛ ትያትራ ትበሃል ከተማ ኣብኣ ተወሊዳ እያ ዓብያ። ኣብ ዝሓለፈ ዘተና ሃዋርያ ጳውሎስ ምስ ብጾቱ ናብዘን ከተማታት እስያ ክኸይድ ሃቂኑ ከም ዝነበረ፣ ግናኸ ጎይታ ከም ዝኸልከሎን ከም ዘይፈቐደሉን ርኢና ኔርና። በዚ ምኽንያት ድማ ወንጌል ጎይታናን መድሓኒናን የሱስ ክርስቶስ ኣብተን ሸውዓተ ከተማታት ንእሽቶ እስያ ኣይበጽሐን ነበረ። ስለዚ ሊድያ ድሕሪ ብወንጌል ኣሚና ምድሓና ናብቲ ተወለደትሉ መበቆል ዓዳ ዝኾነ ከተማ ትያትራ ኸይዳ እቲ ብጎይታ ዝረኸበቶ ምድሓን ንደቂ ዓዳ ኣበሲራቶም ክትከውን ትኽእል እያ ዝብል ግምታዊ ዝኾነ ሓሳብ ኣሎ። ስለዚ ሊድያ ነታ ማሕበር ትያትራ ክትስረት ምኽንያት ከይኮነት ኣይትተርፍን እያ። ሊድያ ሸያጢት ቀይሕ ሃሪ ከም ዝነበረት ቅዱስ ሉቃስ ኣዘንትዩልና ኣሎ። ታሪኽ ከም ዝሕብሮ እታ ሊድያ እተወለደትላ ሊድያ እትበሃል ክፍለ ሃገር ቀይሕ ሃሪ ብምፍራይ እትፍለጥ ዝነበረት ክፍለ ሃገር እያ። ኣብቲ ዘመንቲ ብቀይሕ ሃሪ ዝስራሕ ክዳውንትን ካልእ ነገራትን ድማ ኣዝዩ ክቡርን ተፈታውን እዩ ዝነበረ። ሃብታማትን መሳፍንትን ክቡራትን ዝኾኑ ሰባት ጥራይ እዮም ክዕድግዎን ክለብስዎን ዝኽእሉ ዝነበሩ። ስለዚ ሊድያ ኣዝዩ ክቡርን ብዙሕ ዝዋግኡን ክዳውንትን ካልኦት ነገራትን እያ ትሸይጥ ዝነበረት። ሊድያ ብዙሕ መኽሰብ ዝርከበሉ ኣቑሑ ንግዲ ትነግድ ስለ ዝነበረት ኣዝያ ርብሕቲ ሰበይቲ እያ ዝነበረት። ሃብታም ሰበይቲ ከም ዝነበረት መርኣይ ዝኾነና ድማ እቲ እትውንኖ ዝነበረት ኣዝዩ ኣዝዩ ዓቢ ኣዳራሽ ዝኾነ ቤት ነበራ። እቲ ቤታ ብሓደ ግዜ ንብዙሓት ሰባት ከስተናግድ ዝኽእል ኣዝዩ ዓብዪ ዝነበረ። ቅዱስ ሉቃስ ኣብ ጥቕሲ 15 ክነግረና ከሎ ከምዚ ይብለና፣ ንሳ ምስ ስድራ ቤታ ምስ ተጠምቀት ከኣ፣ ከም ኣማኒት ጎይታ ርኢኹምኒ እንተኾንኩምሲ፣ ናብ ቤተይ ኣቲኹም ተቐመጡ ኢላ ለመነትና፣ ግዲ እውን በለትና ይብል። እዚ ጥቕሲ እዚ ቤት ልድያ ንስድራ ቤታን ንሃዋርያትን ከስተናግድ ዝኽእል ዓቢ ቤት ከም ዝነበረ ዝእምተልና ጥቕሲ እዩ። እታ ቦኽሪ ማሕበር ፊልጲ ኸኣ ኣብ ቤት ልድያ እያ ተቦኪራ። ኣብ ቤት ልድያ ድማ እያ ኣኼባኣን ኣገልግሎታን ስግደታን እተካይድ ዝነበረት። ኣብ ጥቕሲ 40 ክንርኢ ከለና ደሓር ክንሪኦ ኢና። ሽዑ ካብ ቤት ማእሰርቲ ወፂኦም ናብ ቤት ልድያ ኣተዉ ምስ በለና፣ ነቶም ኣሕዋት ምስ ረኣይዎም ከኣ መዓድዎም፣ ካብኦም እውን ሓለፉ ይብለና። ኣብ ቤት ልድያ ኣገልግሎት ስግደት ይካየድ ከም ዝነበረ፣ ኣሕዋት ኣመንቲ እታ ቤተ ክርስቲያን ኣብ ቤት ልድያ ከም ዝነበረት፣ እቶም ቅዱሳን ኣብ ቤታ ይእከቡ ከም ዝነበሩ ይነግረና። ስለዚ እቲ ዝነበራ ቤት ኣዝዩ ዓቢ ቤት፣ ንብዙሓት ከስተናግድ ዝኽእል ቤት ከም ዝነበራ፣ እዚ ኸኣ ሃፍታም ስለ ዝኾነት፣ ሃፍታም ነጋዲት ስለ ዝነበረት እዩ። ብዛዕባ ልድያ ከመይ ኢላ ናብ እምነት ክርስትና ከም ዝመጸት ቅርብ ኢልና ክንግንዘቦ ከለና፣ ኣዝዩ ዘገርም ዝኾነ ታሪኽ ኢና ንርኢ። ለውጢ ህይወት ልድያ ደረጃታት ዘለዎ ማዕባሊ ለውጢ እዩ ነይሩ። ቅድም ልድያ ከምቲ ኣብ ከባቢኣ ዝነበረ እምነት ንጣዖታት እተምልኽ፣ ንጣዖታት እትሰግድ ኣረመኔ ዝነበረት ሰበይቲ እያ። ደሓር ግና እቲ ንጣዖታት ምምላኽ ሓዲጋ፣ ካብ ኣረሜንነት ወፂኣ ንሓቀኛ ኣምላኽ፣ ንኣምላኽ እስራኤል እተምልኽን እትስዕብን ኮነት። ከመይ ኢላ ብዛዕባ ኣምላኽ እስራኤል ከም ዝሰምዐት፣ ብኣምላኽ እስራኤል ክትኣምን ከም ዝኸኣለት፣ እቲ ለውጢ ህይወታ ብኸመይ ከም እተፈጸመን ቅዱስ ሉቃስ ኣብዚ ኣየዘንትወልናን እዩ። ልድያ ነቲ ሓቀኛ ኣምላኽ፣ ንኣምላኽ እስራኤል ክትፈልጥ ዝኸኣለት፣ ምናልባት ካብቶም ኣብ እስያ ዝነበሩ ስደተኛታት ኣይሁድ ብዛዕባ ህያው ኣምላኽ ስለ ዝመስከሩላ ክኸውን ይኽእል እዩ ናብ ምእማን ኣምላኽ ዝመጸት። ከመይ ኢላ ናብ ሓቀኛ ኣምላኽ ከም ዝመጸት ብዘየገድስ ግና፣ ልድያ ኣምላኽ እስራኤል ንሱ በይኑ እቲ ሓቀኛ ኣምላኽ ከም ዝኾነ፣ እቶም ተምልኾም ዝነበረት ካልኦት ኣማልኽቲ ተባሂሎም ዝጽውዑ ዝነበሩ ጣዖታት ግና ሓቀኛታት ኣማልኽቲ ከም ዘይኮኑ በሪሁላ፣ ናብቲ ሓቀኛ ኣምላኽ ክትጽጋዕ ዝመረጸት ሰበይቲ እያ ነይራ። ብምሉእ ልባ ካብቲ ናይ ቀደም ኣምልኾተ ጣዖት ተመሊሳ፣ ንሓቀኛ ኣምላኽ እስራኤል ጥራይ ከተምልኽ ዝወሰነት ሰበይቲ እያ ዝነበረት። ቅድሚ ወንጌል ጎይታናን መድሓኒናን የሱስ ክርስቶስ ካብ ሃዋርያ ጳውሎስ ምስማዓ፣ ንኣምላኽ እስራኤል እትፈርህን ንኡ እተገልግልን እተምልኽን ሰዓቢት ኣምላኽ ከም ዝነበረት ካብዚ ቅዱስ ሉቃስ ኣዘንቲልና ዘሎ ዛንታ ክንግንዘብ ንኽእል ኢና። ብሓቂ ልድያ ብልባ ንሓቀኛ ኣምላኽ እትደሊ ሰበይቲ እያ ነይራ። እዚ ድማ ልክዕ ከምቲ እቲ ሮማዊ ሓለቓ ሚእቲ ቀርኔሌዎስ ዝተባህለ ሰብኣይ ቅድም ዝዘተናሉ ዓይነት እዩ። ቀርኔሌዎስ ካብ ወገን ኣረማውያን ኮይኑ ኸሎስ፣ ካብ እምነት ኣረማውያን ወፂኡ ንኣምላኽ እስራኤል ዝፈርህን ናብ ኣምላኽ እስራኤል ዝጽልን ዝምህለልን ግብሪ ሰናይ ዝገብርን ሰብኣይ እዩ ኮይኑ። ኣብ ግብረ ሃዋርያት ምዕራፍ 10 ካብ ጥቕሲ 1 ክሳዕ 2 ርኢናዮ ኣሎና። እዚ ኣብ ቂሳርያ ቀርኔሌዎስ ዝስሙ ሰብኣይ ነበረ። ንሱ ኣብቲ ኢጣልያናዊ ዝበሃል ጭፍራ ሓለቓ ሚእቲ እዩ። ጻድቕ፣ ምስ ኩሉ ስድራ ቤቱ ድማ ንኣምላኽ ዝፈርህ፣ ንህዝቢ እውን ብዙሕ ምጽዋት ዝምጽት፣ ኩሉ ሳዕ ከኣ ንኣምላኽ ዝልምን እዩ ኢሉ ይነግረና። ልድያ ድማ ልክዕ ከምኡ ንኣምላኽ እስራኤል እትደልን እተምልኽን ሰበይቲ እያ ዝነበረት። ንኣምላኽ እስራኤል ንሱ በይኑ ሓቀኛ ኣምላኽ ከም ዝኾነ፣ ብልባ ኣሚናቶን ተቐቢላቶን ነበረት። ምስናይ እዚ እምነት ኣይሁድ ምቕባላ ግና ንሳ እውን ከምቲ ሓለቓ ሚእቲ ጵሮሶሌት ኣይኮነትን፣ ናብ ኣይሁዳውነት ኣይተቐየረትን። ነቲ እምነት ደኣ ተቐበለቶ እምበር ነቲ ኣይሁዳውነት ናይ ምዃን ነገር ግን ኣይገበረቶን፣ ከምቲ ቀርኔሌዎስ ዝገበሮ። ንልድያ ኾነ ንቀርኔሌዎስ ነቲ ሓቀኛ ኣምላኽ ንኣምላኽ እስራኤል ምድላዮም እቲ ቀዳማይ ስጉምቲ ናብ ሓቀኛ መንፈሳዊ ሓርነት ዝመርሕ እዩ ዝነበረ። ልድያ ከም ኩሉ ሓጢኣተኛ ሰብ ብሓጢኣት ዝደኸመት ስለ ዝኾነት ብገዛእ ሓይላን ክእለታን ንኣምላኽ ክትደልዮ ፈጺማ ኣይምኸኣለትን ነበረት። ኣምላኽ ብመንፈሱ እናደረኻን እናሓገዛን ግና ንኣምላኽ ክትደልዮን ክትፈልጦን ክትስዕቦን ከኣለት። መጽሓፍ ቅዱስ ከም ዝምህረና ሓጢኣተኛ ሰብ ብሓይሉን ብፍልጠቱን ብጥበቡን ብሰናይ ግብሩን ገይሩ ንኣምላኽ ክደልዮን ንኣምላኽ ክረኽቦን ፈጺሙ ኣይክእልን እዩ። ምኽንያቱ ድማ ወዲ ሰብ ብሰሪ ሓጢኣቱን ውድቀቱን ድኹም፣ ኮራፕትድ፣ ሙት ስለ ዝኾነ ባዕሉ ሓሊኑ ብልቡ ኣንቂዱ ብጥበቡ ንኣምላኽ ክፈልጦ ፈጺሙ ኣይክእልን እዩ። ወዲ ኣዳም ዘበለ ኩሉ ብሓጢኣት ምስ ወደቐ እቲ ንኣምላኽ ምድላይ ሸውሃቱ ሞይቱ እዩ። ኩሉ ዝሓስቦን ዝህቅኖን ኣንጻር ኣምላኽ፣ ኣንጻር ጽድቂ እዩ ዝኸይድ። ብምኽንያት እቲ ኣብኡ ዝሓደረ ሓጢኣት ሰብ፣ ወዲ ሰብ፣ ወዲ ኣዳም ጸላኢ ኣምላኽ እዩ ኮይኑ። ፈታዊ ሰይጣን፣ ኣብ ትሕቲ ግዝኣት ሰይጣን ዝነብር፣ ንጻድቕ ኣምላኽ ከኣ ዘይደሊ፣ እንተረኣዮስ ካብኡ ዝሃድም፣ ናብ እግዚኣብሔር ገጹ ከብል ኢሉ ክኸይድ ዘይደሊ ኮይኑ ድሕሪ ውድቀቱ ወዲ ሰብ። ነዚ ነገር እዚ ክነግረና ከሎ ሃዋርያ ጳውሎስ ኣብቲ ናብ ኤፌሶን ዝጸሓፎ ካልኣይ ምዕራፍ ካብ ጥቕሲ 1 ክሳዕ 5 ከምዚ ገይሩ ይነግረና። ንስኻትኩም ቀደም ከም ንብረት እዛ ዓለም እዚኣ፣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣናት ኣየር እተመላለስኩም፣ ብበደልኩምን ብኣበሳኹምን ምዉታት ዝነበርኩም፣ ንኣኻትኩም ህያዋን ገበረኩም ኢሉ። እቲ ቅድሚ ናብ ኣምላኽ ምምጽኦም እቶም ሰባት እቲ ኩነታቶም ከመይ ከም ዝነበረ ክነግር ከሎ፣ እቲ ናይ ቀደም ንብረቶም ክዛረብ ከሎ፣ ኣብ ትሕቲ ገዛኢ እዛ ዓለም እዚኣ፣ ኣብ ትሕቲ መንፈስ ሰይጣን፣ ኣብ ትሕቲ እቲ ሕጂ ኣብ ዓለም ኣብ ጸልማት ዝገዝእ ዘሎ ሓለቓ ስልጣናት፣ ኣብ ትሕቲኡ ነይርኩም። ብበደልኩም ከኣ ካብ ኣምላኽ እተፈለኹም፣ ብበደልኩምን ብኣበሳኹምን ከኣ ምዉታት ኢኹም ነይርኩም ይብል። ነቶም ኣህዛብ ከምኡ ምስ በሎም፣ ብዛዕባ ኣይሁዳውያን ክዛረብ ከሎ፣ ንሕና ኹላትና ኸኣ ነቲ ናይ ስጋን ናይ ሓሳባትን ድሌት እናገበርና፣ ቀደም ብትምኒት ስጋና ምሳታቶም ንነብር ነበርና። ከምቶም ካልኦት እውን ብባህሪና ደቂ ቁጥዓ ነበርና። እቲ ባህሪና፣ እቲ ህይወትናሲ ንኣምላኽ ቁጥዓ ክሰድድ ዝጽውዕ እምበር፣ ምስ ኣምላኽ ዝሰምር ኣካይዳን ናይ ኣምላኽ ምሕረትን ጽድቅን ዝጽውዕ ህይወት ኣይነበረናን። ብባህሪና ደቂ ቁጥዓ ኢና፣ ባይ ኔቸር፣ ብተፈጥሮና ደቂ ቁጥዓ ኢና፣ ምዉታት ኢና። ኣብ ጥቕሲ 5 ንሕና ብበደልና ምዉታት ከሎናስ ይብል። ከምቶም ካልኦት ብባህሪና ደቂ ቁጥዓ ነበርና፣ ብበደልናን ብኣበሳታን ምዉታት ነበርና። ኣብ ትሕቲ እቲ ሕጂ መንፈሱ ኣብቶም ደቂ ዘይምእዛዝ ዝገዝእ ዘሎ ሓለቓ ስልጣናት ኣየር ኣብ ትሕቲኡ ተገዚእና ነበርና። ስለዚ ወዲ ሰብ፣ ወዲ ኣዳም ብሓጢኣት ኣዳም ምስ ወደቐ፣ እቲ መበቆል ሓጢኣት ኣብ ህይወቱ ስለ ዘሎ፣ ብገዛእ ርእሱ ፈትዩ ኣንቂዱ ንኣምላኽ ክደልዮ ዘይክእል፣ ሆፕለስ፣ ተስፋ ዘይብሉ ከም ዝኾነ እዩ ቃል ኣምላኽ ዘፍልጠና። ኣብ ሮሜ እውን ይነግረና እዩ። ሮሜ ምዕራፍ 3 ካብ ጥቕሲ 10 ጀሚርና ክንርኢ ከለና፣ ከምኡ እውን ተጻሒፉ ኣሎ ይብለና። ሓደ እኳ ጻድቕ የልቦን፣ ሓደ እኳ ዘስተብህል የልቦን፣ ሓደ እኳ ንኣምላኽ ዝደልዮ የልቦን። ኩላቶም ዘንበሉ፣ ኩላቶም ሓቢሮም ዘይጠቕሙ ኾኑ። ጽቡቕ ዝገብር የልቦን፣ ሓደ እኳ የልቦን ኢሉ። ኩሉ ፍጡር ወዲ ኣዳም ምድላይ ንኣምላኽ ኣብቲ ውሽጡ ኣምላኽ እንተዘይደጊፍዎ፣ ኣምላኽ እንተዘይደሪኽዎ፣ መንፈስ ኣምላኽ እንተዘይስሒብዎ፣ ፈጺሙ ብናቱ ፍቓድ፣ ብናቱ ድላይ፣ ብናቱ ሓይሊ፣ ብናቱ ጥበብ ንእግዚኣብሔር ክደሊ ፈጺሙ ከም ዘይክእል እዩ ቃል ኣምላኽ ዝነግረና። ነዚ ሓቂ እዚ እውን ጎይታናን መድሓኒናን የሱስ ክርስቶስ ብወገኑ ከምዚ ክብል ገሊጽዎ ኣሎ። ኣብ ወንጌል ዮሃንስ 6ይ ምዕራፍ ካብ ጥቕሲ 44 ጀሚርና እንተረኣናዮ ከምዚ ይብል፣ እቲ ዝለኣኸኒ ኣቦይ ዝሰሓቦ እንተዘይኮይኑስ ናባይ ክመጽእ ዝኽእል የልቦን። ኣርባዕተ ነጥቢ። ኣቦ እንተዘይተንኪፍዎ፣ ኣቦ እንተዘይስሒብዎ፣ ንሰብ መንፈስ ቅዱስ እንተዘይቀስቂስዎ፣ መንፈስ ቅዱስ እንተዘይደሪኽዎ፣ ናብ ኣምላኽ ገጹ ክመጽእ ዝኽእል ከም ዘየሎ እዩ ጎይታናን መድሓኒናን የሱስ ክርስቶስ ኣብዚ ዘፍልጠና። ናባይ ክምጽእ ዝኽእል የልቦን፣ ኣነ ድማ በታ ዳሕረይቲ መዓልቲ ከተንስኦ እየ ምስ በለ፣ ኣብ ነቢያት እውን ኩሎም ካብ ኣምላኽ ምሁራት ክኾኑ እዮም ዝብል ጽሑፍ እዩ፣ ጽሑፍ ኣሎ እሞ፣ እቲ ካብ ኣቦይ ዝሰምዐን ዝተማሃረን ዘበለ ንሱ ናባይ ክመጽእ እዩ። ኣቦ ዘይመሃሮ ናብ ወዲ ኣይመጽእን እዩ። ኣቦ ዘየስምዖ ናብ ወዲ ክመጽእ፣ ናብ ምድሓን ክመጽእ፣ ናብ ጽድቂ ክመጽእ፣ ናብ ምዕራቕ ምስ ኣምላኽ ክመጽእ ብፍጹም ኣይክእልን እዩ። ስለዚ ሰብ ንኣምላኽ ክደሊ ዘለዓዕሎ ወይ ዝድርኾ ደራኺ ኣምላኽ ባዕሉ ጥራይ ከም ዝኾነ እዚ ዘንበብናዮ ጽሑፋት የፍልጠና። ሃዋርያ ጳውሎስ እውን ደጊሙ፣ እቲ ጽዋዓን ሕርየትን ንምድሓን ካብ ሰብ ወይ ብሰብ ከም ዘይኮነ ክነግር ከሎ ከምዚ ይብል፣ ጥበብ ጠቢባን ከጥፍእ እየ፣ ምስትውዓል እቶም ኣስተውዓልቲ ከፍርስ እየ ዝብል ጽሑፍ እዩ እሞ፣ ቃል መስቀል ነቶም ዝጠፍኡ ዕሽነት እዩ፣ ንዓና ንንድሕን ግና ሓይሊ ኣምላኽ እዩ። ጥበበኛ ኣበይ ኣሎ? ምሁር ጽሑፋትሲ ኣበይ ኣሎ? መርማሪ እዛ ዓለም እዚኣኸ ኣበይ ኣሎ? ኣምላኽ ንጥበብ እዛ ዓለም እዚኣ ዶ ዕሽነት ኣይገበሮን እዩ? ስለዚ ዓለም ብጥበባ ንኣምላኽ ብጥበብ ኣምላኽ ጌራ ካብ ዘይፈለጠቶ፣ ኣምላኽ ነቶም ዝኣምኑ ብናይ ስብከት ዕሽነት ገይሩ ከድሕኖም ፈቐደ። ኣይሁድ ምልክታት ይልምኑ፣ ጽርኣውያን ድማ ጥበብ ይደልዩ። ንሕና ግና ነቲ ንኣይሁድ መዐንቀፊ ንኣህዛብ ከኣ ዕሽነት ዝኾነ እተሰቕለ ክርስቶስ ንሰብኽ ኣሎና። ንሱ ነቶም ጽዋዓት፣ ንሱ ነቶም ጽዋዓት ዝተጸውዑ እዮም ምድሓን ዝረኽቡ። ንሱ ነቶም ጽዋዓት፣ ንኣይሁዳዊ ኾነ ንጽርኣዊ ኾነ፣ ክርስቶስ እቲ ሓይሊ ኣምላኽን እቲ ጥበብ ኣምላኽን እዩ። ካብ ዕሽነትሲ፣ ካብ ሰብሲ ዕሽነት ኣምላኽ ይጠብብ፣ ካብ ሰብ ከኣ ድኻም ኣምላኽ ይብርትዕ። ኣሕዋተየ፣ ኣብቲ ጽዋዓኹም እሞ ተመልከቱ። ኣብቲ ጽዋዓኹም እሞ ተመልከቱ። እቶም ናብ ኣምላኽ ዝመጹስ ኣጸቢቑ ዝርድኦም ዝፈልጥዎ ኣለዎም። ካባይ ኣይኮነን እዮም ዝብሉ። ኣነ ኣይኮንኩን፣ ኣይደለኹኻን፣ እንታይ ርኢኻለይ ኢኻ ናባኻ ኣቢልካ ዝሰሓብካኒ? ከመይ ኢኻ ክትምሕረኒ ዝፈተኻ? ክፈልጠካ ርእስኻ ዝገለጽካለይሲ ኣነ መን እየ? እዮም ዝብሉ እቶም ጽዋዓት። ስለዚ ሃዋርያ ጳውሎስ ንኹሉ ጠቒሱ ኣሎ። ጥበበኛ፣ እቲ ምሁር፣ እቲ ፈላጥ፣ እግዚኣብሔር ንኣታቶም ኣይጸውዖምን። ብፍልጠቶምን በቲ ክእለቶምን ብኹሉ ጥበቦምን ስነ ኣምላኽ ክፈልጥዎ ፈጺሞም ኣይከኣሉን። ኣሕዋተ፣ ኣብቲ ጽዋዓኹም እሞ ተመልከቱ። ብዙሓት ብስጋ ለባማት፣ ብዙሓት ስልጡናት፣ ብዙሓት ጭዋታት ኣይተጸውዑን። ኣምላኽ ግና ነቶም ጠቢባን ምእንቲ ኸሕፍርሲ ንዕሽነት እዛ ዓለም እዚኣ ሓረየ። ነቶም ብርቱዓት ምእንቲ ኸሕፍር ከኣ ኣምላኽ ነቲ ድኻም እዛ ዓለም እዚኣ ሓረየ። ስጋ ዘበለ ኣብ ቅድሚ ኣምላኽ ምእንቲ ኸይምካሕ እውን ኣምላኽ ነቲ ኣነ ገለ ዝብል ከንቱ ምእንቲ ክገብር ነቲ ብዓለም ሕሱርን ንዕቑን ገለ ዘይኮነን ሓረየ። ግናኸ እቲ ጽሑፍ ዝምካሕ ብእግዚኣብሔር ይመካሕ ዝብሎ ምእንቲ ክፍጸም ንስኻትኩም ካብኡ ኣብቲ ካብ ኣምላኽ ንጥበብን ጽድቅን ምቕዳስን ምድሓንን ዝኾነልና ክርስቶስ የሱስ ኢኹም ኢሉ ይነግረና። ስለዚ ጀማሪ እምነትናን ደምዳሚ እምነትናን ምድሓንናን ዝገብሮን ዝጅምሮን ዝፍጽሞን እግዚኣብሔር እዩ። ኣምላኽ እዩ ባዕሉ ብፍታው ፍቓዱ ንሰብ ናብ ምድሓን ዝጽውዖ። ስለዚ ሰብ ወዲ ኣዳም ናብ ምእማን ብክርስቶስን ናብ ምድሓንን ዘብቅዖ ኣምላኽ ጥራይ ከም ዝኾነ ነቕልበሉ። ሰብ ብዘይ ረድኤት ኣምላኽ ናብ ኣምላኽ ክመጽእን በቲ ንሱ ዝለኣኾ ወዲ የሱስ ክርስቶስ ክኣምንን ጭንቂ እዩ። እግዚኣብሔር እዩ ጀማሪ እምነትናን ደምዳሚኣን። ምስዚ ኩሉ ለጊቡ ዝኸይድ ካልእ መጽሓፍ ቅዱስ ዝምህረና ድማ እግዚኣብሔር ነቶም ብቕንዕና ዝደልይዎ ምስ ደረኾም፣ ብቕንዕና ዝደልይዎ ሰባት ውዒሉ ሓዲሩ ርእሱ ይገልጸሎም፣ ምድሓኑ ኸኣ የርእዮም ከም ዝኾነ እዩ ዘፍልጠና። ኣብ ትንቢት ኢሳይያስ ከምዚ ይብለና፣ በታ መዓልቲ እቲኣ እንሆ ኣምላኽና እዚ እዩ፣ ተጸበናዮ፣ ከድሕነና ኸኣ እዩ። እቲ እተጸበናዮ እግዚኣብሔር እዚ እዩ፣ ብምድሓኑ ንተሓጐስ ባህ እውን ይበለና ክበሃል እዩ ይብል። ኣብ ድጉዓ ኤርምያስ ከኣ እግዚኣብሔር ነቶም ዝጽበይዎ ነታ እትደልዮ ነፍሲ ሰናይ እዩ፣ ንምድሓን እግዚኣብሔር ተስፋ ምግባር ብህድኣት ምጽባይ ከኣ ሰናይ እዩ ይብለና። ስለዚ ምድላይ እግዚኣብሔር ኣብ ውሽጥኻ ይጅምር፣ ይገብር። ምድላይ ይገብር፣ ንእግዚኣብሔር ክትደልዮ ይድርኽ። መንፈስ ቅዱስ ንዓለም ይረትዕ፣ ይረትዓካ፣ ናብኡ ኣቢሉ ይስሕበካ። ነዚ ሓቂ እዚ ኣብነት ዝኾነና ድማ እቲ ሮማዊ ሓለቓ ሚእቲ ቀርኔሌዎስ ዝተባህለ ሰብኣይን እቲ ኢትዮጵያዊ ስሉብ ሰብኣይን እታ ሕጂ ንዛተየላ ዘሎና ልድያ እተባህለት ሰበይቲ በዓልቲ ትያትራን እዮም። እዚኦም ኣብነት ክኾኑና ክእሉ እዮም። እዞም ሰባት እዚኣቶም በዓሌት ውሉድ ኣብርሃም ኣይኮኑን፣ ማለት እስራኤላውያን ኣይኮኑን። ኣምላኽ እስራኤል ንዓታቶም ጋሻ ኣምላኽ እዩ ዝነበረ። ግናኸ ብዛዕባ ኣምላኽ እስራኤል ምስ ሰምዑን ብእኡ ምስ ኣመኑን ንኣምላኽ እስራኤል ብምሉእ ልቦም ክደልይዎ እዮም ጀሚሮም። እግዚኣብሔር ኣብ ውሽጦም ስራሕ ጀሚሩ። እግዚኣብሔር ክምህሮም ጀሚሩ ውሽጦም። ብእግዚኣብሔር ዝተማህረ እዩ ናብ እግዚኣብሔር ዝመጽእ ከም ዝበለ ቃል ኣምላኽ ኣብ ውሽጦም እግዚኣብሔር ክምህሮም ጀመረ። ዘይፈልጥዎ፣ ዘይኣምላኾም፣ ኣይሁዳውያን ዘይኮኑ፣ ካብ ዓሌት ኣብርሃም ዘይኮኑ፣ ኣህዛብ ዘይግዙራት ዝበሃሉ ኣምላኽ እናደረኾም ናብ እግዚኣብሔር ከም ዝመጹ ኣቐዲሙ ብትንቢት እውን ክጽውዖም ምዃኑ እግዚኣብሔር ተዛሪቡ ነይሩ እዩ። ኣምላኽ እስራኤል ንዓታቶም ጋሻ ኣምላኽ እዩ ዝነበረ። ግናኸ ብዛዕባ ኣምላኽ እስራኤል ምስ ሰምዑ፣ ብኡ ምስ ኣመኑ፣ ንኣምላኽ እስራኤል ብምሉእ ልቦም ክደልይዎ እዮም ጀሚሮም። ንእግዚኣብሔር ብምሉእ ልቦም ስለ ዝደለይዎ ድማ ንሱ ኸኣ ተገልጸሎም፣ ምድሓኑ ኸኣ ኣርኣዮም። ሊድያ ንኣምላኽ ዝደሊ ልቢ ጥራይ ኣይኮነን ዝነበራ፣ ትደሊ ነይራ ንእግዚኣብሔር። ብዛዕባኡ ምስ ሰምዐት እግዚኣብሔር ኣብ ውሽጣ ዝቐስቀሶ ነገር ነይሩ። ትደሊ ነይራ ንእግዚኣብሔር፣ ትደልዮ፣ ጽድቁ ትደሊ፣ ድምፁ ትደሊ፣ ቃሉ ክትሰምዕ ትደሊ። እግዚኣብሔር ገና እቲ ወንጌል ኣብኣ ከይመጸ ከሎስ ብመንፈሱ ስራሕ ጀሚሩ ነይሩ እዩ ኣብ ልድያ። ወንጌል ኣብ ቀርኔሌዎስ ከይመጸ ኸሎስ እግዚኣብሔር ኣብ ቀርኔሌዎስ ብመንፈሱ ስርሑ ጀሚሩ ነይሩ እዩ። ኣብቲ ስሉብ ኢትዮጵያዊ እውን እንተርኢናዮ፣ እቲ ኢትዮጵያዊ ስሉብ እውን ገና ወንጌል ብፊልጶስ ናብኡ ከይበጽሐ ኸሎ ኣብ ውሽጡ መንፈስ ቅዱስ ስራሕ ጀሚሩ ነይሩ እዩ። ናይ እስራኤል ኣምላኽ ሓቀኛ ኣምላኽ እዩ ኢሎም ንኣምላኽ ክደልይዎ ዝገበሮም መንፈስ እግዚኣብሔር እዩ። ባዕሉ እግዚኣብሔር ኣብ ውሽጦም ዕዮ ጀሚሩ ነበረ። እዛ ሰበይቲ እዚኣ ንኣምላኽ ትፈርህ፣ ንኣምላኽ ትደሊ ስለ ዝነበረት፣ ነቲ ንሱ ዝደልዮ መታን ክትፈልጥን ክትእዘዞን ቃሉ ክትሰምዕ ሃረር እትብል ዝነበረት ሰበይቲ እያ። ሃዋርያ ጳውሎስ ነተን እኩባት ኣንስቲ ኣብቲ ጸሎት ዝግበረሉ ቦታ ኸይዱ ወንጌል መንግስቲ ኣምላኽ ክነግር ከሎ፣ ልድያ ኸኣ ነቲ ጳውሎስ ዝብሎ ዝነበረ ቃል ኣምላኽ ክትሰምዕ ጽን ትብል ነበረት። ጽን ትብል ነበረት። ኣብዚ ኸነቕልበሉ ዝግባእ ነገር ኣሎ። ንሱ ድማ እቲ ጽን ምባል ዝብል ሓረግ እዩ። ጽን ምባልን ምስማዕን ክልተ እተፈላለዩ ነገራት ምዃኖም ነቕልበሎም። ጽን ምባልን ምስማዕን በበይኑ እዩ። ብዙሓት ወንጌል መንግስቲ ኣምላኽ ክንገር ከሎ ክሰምዑ ይኽእሉ እዮም። ብምቕላብ ጽን ኢሎም ዝሰምዑ ግና ኣዝዮም ውሑዳት እዮም። እቶም ጽን ዝብሉ ንሳቶም ኣምላኽ ዝሓረዮም ሰባት ኮይኖም ኢና እንረኽቦም። እግዚኣብሔር ኣብኦም ስራሕ ዝጀመረ ሰባት ንቓል ኣምላኽ ጽን ምባል ይጅምሩ። እዚ ኣብ መንጎ ምስማዕን ጽን ምባልን ዘሎ ፍልልይ ኣብነት ዝኾነና፣ እቲ ኣብ ጳውሎስን ኣብቶም ምስኡ ናብ ደማስቆ ዝጓዓዙ ዝነበሩ ብጾቱን ዝኾነ ነገር እዩ። ኣብ ደማስቆ ምስ በጽሑ፣ የሱስ ክርስቶስ ንጳውሎስ ብጸዳል ብርሃን ተገልጸሉ። ብርሃን መጸ። ክዛረቦ ከሎ ድማ እቶም ምስኡ ዝነበሩ ድምጺ ይሰምዑ ነበሩ፣ ነቲ ፍረ ነገሩ ግና ኣየስተውዓልዎን ይብለና። ሃዋርያ ጳውሎስ ግና ጎይታ እንታይ ይብሎ ከም ዝነበረ ይሰምዖ ነበረ። ጽን ይብሎ ነበረ፣ የስተውዕለሉ ነበረ እንታይ ይብሎ ከም ዘሎ። ኣብኡ ዝነበሩ ግን ድምጺ ይሰምዑ፣ እንታይ ይበሃል ከም ዘሎ ግን ምስትውዓሎም ድፉን እዩ ዝነበረ። ኣየስተውዕልዎን ነበሩ። ስለዚ ምስትውዓል ካብ ኣምላኽ እዩ። ጽን ምባል ካብ ኣምላኽ እዩ። ምኽፋት ልቢ ካብ ኣምላኽ እዩ። እቲ ናብ ግዜ ጳውሎስ ኣብ ደማስቆ ዝኾነ ቃል ኣምላኽ ክነግረና ከሎ ከምዚ ይብለና። ኣብ ግብረ ሃዋርያት 9ይ ምዕራፍ ቅድሚ ሕጂ ርኢናያ ኔርና። ኣብ ጥቕሲ 7 ክንሪኦ ንኽእል ኢና። ግብረ ሃዋርያት ምዕራፍ 22 ኣብ ጥቕሲ 9 እውን ክንሪኦ ኢና። እቶም ምስኡ ዝነበሩ ሰብ ድምፂ እናሰምዑ ገለ እኳ ኣይረኣዩን፣ ደንፂዎም ደው በሉ። እንታይ ይኸውን ኣሎ ኣይተረድኦምን። ኣብ ካልእ ስፍራ ኸዓ ክንርኢ ከለና እግዚኣብሔር ካብ ሰማይ ክዛረብ ከሎ የሱስን ደቂ መዛሙርቱን ነቲ እግዚኣብሔር ኣቦ ዝብሎ ሰሚዖም ከስተውዕልዎ ከለዉ፣ እቶም ምስኦም ዝነበሩ ህዝቢ ግና ድምፂ ሰሚዖም እቲ ፍረ ነገሩ ግና ከየስተውዓልዎ ሓሊፍዎም እዩ። እዚ ኸዓ ዮሃንስ ኣዘንቲዎ ኣሎ፣ ምዕራፍ 12 ካብ ጥቕሲ 28 ስጋዕ 30 ከምዚ ክብል ኣዘንቲዎ ኣሎ። የሱስ ክርስቶስ ከምዚ ኢሉ፣ "ኣቦ ንስምካ ኣኽብሮ" ኢሉ ጸልዩ። ሽዑ ካብ ሰማይ "ኣነ ኣኽቢረዮ ኣለኹ፣ ከም ብሓድሽ እውን ከኽብሮ እየ" ዝብል ድምፂ መጸ። ሽዑ እቶም ደው ኢሎም ዘለዉ ህዝቢ እዚ ሰሚዖም "ነጉዲ እዩ" በሉ። ነጉዲ እዩ። ደቂ መዛሙርቱ እንታይ ይበሃል ከም ዘሎ፣ እንታይ ይብል እግዚኣብሔር ካብ ሰማይ ከም ተዛረበ ደቂ መዛሙርቱ ሰሚዖም፣ የሱስ ክርስቶስ ወዲ ኣምላኽ ከዓ ሰሚዑ። እቶም ህዝቢ ግን ነጉዲ እዩ ኢሎም። እግዚኣብሔር ሰውረን። እግዚኣብሔር ክዛረብ ከሎ ውሽጥኻ ባዕሉ እግዚኣብሔር ደሪኹ ብመንፈሱ ምስትውዓልካ ከፊቱ እቲ ዝበሃል ዘሎ ናይ እግዚኣብሔር ቃል ክግለጸልካን ክትርድኦን እግዚኣብሔር ተዘይረዲኡካሲ ነጉዲ እዩ ትብል ማለት እዩ። ይነጉድ እዩ ዘሎ ትብል። እግዚኣብሔር እናተዛረበ። ገሊኦም ከኣ እንታይ ኢሎም? መልኣኽ እባ ደኣ ተዛረቦ በሉ። ድሕሪ ኢየሱስ ክርስቶስ ከምዚ ኢልዎም፣ የሱስ መሊሱ በሎም፣ እዚ ድምፂ እዚ ምእንታኹም እዩ ዝመጸ እምበር ምእንታይ ኣይኮነን፣ ንዕኦም እዩ ዝመጸ። ንሳቶም ክርድእዎን ክሰምዕዎን እዩ እቲ ቃል ካብ ሰማይ ካብ ኣምላኽ እተላእከ። ነጉዲ እዩ ኢሎሞ። እንታይ እዩ ዝብል ዘሎ? ፍጹም ኣይተራእዮምን ኣይበርሃሎምን። ጎይታናን መድሓኒናን የሱስ ክርስቶስ ነቶም ንቃሉ ዝሰምዑ ግናኸ ዘየስተውዕሉ ጽን ዘይብልዎ ሰባት ከምዚ ክብል ዘሊፍዎም ኣሎ። ኣብ ማቴዎስ ወንጌል ምዕራፍ 13 ካብ 11 ስጋዕ 17። መሊሱ በሎም፣ ምፍላጥ ምስጢር መንግስተ ሰማያት ንኣኻትኩም ተዋሂቡ ኣሎ፣ ንኣታቶም ግን ኣይተዋህቦን። ይወሃበካ ምፍላጥ ምስጢር መንግስተ ሰማያት ነቶም ሰዓብቱ ሂብዎም፣ ነቶም ዝደለዮም ሂብዎም፣ ነቶም ኣብ መንግስቱ ዝጸውዖም ምፍላጥ መንግስተ ሰማይ፣ ምፍላጥ ምስጢር ቃል ኣምላኽ ምግላጽ ሂብዎም። ንኣታቶም ግን ኣይተዋህበን። ነቶም ኣሕዛብ ንዘለዎ ይወሃቦ እዩ እሞ ኣዝዩ እውን ይውሰኾ እዩ፣ ነቲ ዘይብሉ ግና እታ ዘላቶ እኳ የግድፍዎ ይብል። ኣብ ጥቕሲ 13 እናረኣዩስ ኣይርእዩን፣ እናሰምዑ እውን ኣይሰምዑን፣ ኣየስተውዕሉን እዮም። እሞ ስለዚ ብምስላ እዛረቦም ኣለኹ። ትንቢት ኢሳያስ ኣባታቶም ይፍጸም ከምዚ ዝብል፣ በእዛኖም ከይሰምዑ፣ በዒንቶም ከይርእዩ፣ ኣእዛኖም ኣጽመሙ፣ ኣዒንቶም ዓመቱ፣ ብልቦም ከየስተውዕሉን ከይምለሱን ኣነ እውን ከየሕውዮምንሲ፣ ልቢ እዚ ህዝቢ እዚ ረጒድ እዩ እሞ፣ ምስማዕ ትሰምዑ፣ ከቶ ግን ኣይተስተውዕሉን፣ ምርኣይ ትርእዩ፣ ከቶ ኣይትጽምቱን ኢኹም። ብዙሓት ነቢያት ጻድቃን እዚ ንስኻትኩም እትርእይዎ ዘለኹም ክርእዩ ከም እተመነዩ እሞ ከም ዘይረኣዩ፣ ነዚ ንስኻትኩም ትሰምዕዎ ዘለኹም ክሰምዑ ከም እተመነዩ እሞ ከም ዘይሰምዑ ብሓቂ እብለኩም ኣለኹ። ኣዒንትኹም ግና ዝርእያ እየን ኢልዎም ንደቂ መዛሙርቱ፣ ኣእዛንኩም ከኣ ዝሰምዓ እየን እሞ ብፁዓን እየን። እምበኣርሲ ንስኻትኩም ምስላ ዘራኢ ስምዑ ኢሉ ብዛዕባ እቲ ምስላ ዘራኢ ኣርባዕተ ዓይነት ሰማዕቲ ከም ዘለዉ ይዛረብ። ጎይታና የሱስ ኣብ ካልእ ስፍራ ድማ ወሲኹ ነቶም ህዝቢ ንምንታይ ነቲ ዝብሎ ምስትውዓል ከም ዝሰኣኑ ክነግር ከሎ ከምዚ ኢሉ ኣሎ፣ ስለምንታይ ኢኹም ዘረባይ ዘይተስተውዕልዎ? ምስ ተዛረበ፣ ምስ ተዛረበ፣ ስለምንታይ ኢኹም ዘረባይ ዘይተስተውዕልዎ ምስ በለ፣ ቃለይ ክትሰምዑ ስለ ዘይኮነልኩም እዩ። እግዚኣብሔር ተዘይረዲኡካ ጭንቂ እዩ። መንፈሳዊ ነገር ስቕ ኢልካ ተደምሮ ኢልካ፣ ከምዚ ናይ ስጋ ትምህርቲ እዚ፣ እዚ ኢልካ ኣላጊብካ፣ እዚ ማለት እዩ እትብሎ ነገር ኣይኮነን። እግዚኣብሔር ብመንፈሱ ረዲኡ ምግላጽ እንተዘይሂቡካ፣ ምግላጽ እንተዘይሂቡካ፣ ሬቨሌሽን ካብ ኣምላኽ እንተዘይረኺብካ፣ እቲ ቃል እንታይ ይብል ኣሎ? ምስትውዓልካ ተኸፊቱ፣ እቲ ቃሉ ኣብ ልብኻ እንተዘይኣትዩ፣ ክትርድኦ ኣዝዩ ጭንቂ እዩ። ክዛረቦም ከሎ እቶም ሰባት፣ "ስለምንታይ ኢኹም ዘረባይ ዘይተስተውዕሉ? ቃለይ ክትሰምዑ ስለ ዘይኮነልኩም እዩ" ምስ በለ፣ "ንስኻትኩም ካብቲ ኣቦኹም ዲያብሎስ ኢኹም፣ እታ ትምኒት ኣቦኹም ክትገብሩ ትደልዩ ኣለኹም። ንሱ ካብ መጀመርታ ቀታሊ ነፍሲ እዩ፣ ሓቂ ኣብኡ ስለ ዘየልቦ እውን ኣብ ሓቂ ይጸንዕን እዩ። ሓሶት ክዛረብ ከሎ ካብ ርእሱ እዩ ዝዛረብ፣ ሓሳዊ እዩ እሞ ንሓሶት እውን ኣቦኣ እዩ። ንኣይ ግና ሓቂ ስለ ዝነገርኩኹም ኣይትኣምኑንን ኢኹም።" ዓለም ኣብ ስጋ ከላ፣ ኣብ ሓጢኣት ከላ፣ ንሓጢኣት፣ ነቲ ሓሶት ናይ ምቕባልን ናይ ምስማዕን ተንደንሲ ኣለዋ። ስጋ ሓሶት ንምቕባልን ናብ ጸልማት ኣቢሉ ንምዝጣጥን እቲ ተንደንሲ ኣሎ። ናብ ገጹ እዩ ዝዘጥጥ፣ ናብ ገጹ እዩ ዝሰሓብ። ሓቂ ይጸሊ እዩ ስጋ ማለት። ስለዚ መንፈስ እግዚኣብሔር ገሊጹልካ ንሓቂ እንተዘይተቐቢልካዮ፣ ቃል መስቀል ነቶም ዝጠፍኡ ዕሽነት እዩ ኢሉ ኣሎ። ዕሽነት። ነቶም ኣምላኽ ረዲእዎም ዝቕበልዎ ግና ሓይሊ ኣምላኽ ንምድሓን እዩ ኢልዎ ኣሎ። ስለዚ ዘገርም ነገር እዩ። ነዞም ኣብ መጽሓፍ ቅዱስ እንሪኦም ዘለና ካብ ኣህዛብ ወገን ዝኾኑ እቲ ሚእቲ ሓለቓን እቲ ስሉብ ኢትዮጵያውን ልድያን ሸያጢት ቀይሕ ሃሪ በዓል ትያትራን እግዚኣብሔር ንቓሉ ክሰምዕዎም ልቦም ክኽፈት ክግለጸሎም ብመንፈሱ ከም ዝረድኦም ናብ ምድሓን ከኣ ከም ዘምጽኦም ኢና ንርኢ። ኣብዚ ሕጂ ንሪኦ ዘለና ልድያ ከምቶም ጽን ዘይብሉን ዘየስተውዕሉን ሰባት ኣይነበረትን። ነቲ ብኣፍ ሃዋርያ ጳውሎስ ዝንገር ዝነበረ መልእኽቲ ወንጌል ብምሉእ ልባ እያ ትሰምዖን ጽን ትብሎን ዝነበረት። ነዚ ጽን ምባላን ብልባ ነቲ ዝበሃል ከተስተውዕሎ ምድላያን ድማ እግዚኣብሔር ኣኽበሮ። መታን ክርድኣን ከተስተውዕሎን ድማ ልባ ኸፈተላ ይብለና። ምኽፋት ልቢ ካብ ኣምላኽ እዩ። ኣብ ግብረ ሃዋርያት ምዕራፍ 16 ጥቕሲ 14 ምስ ከድና ናብቲ ጳውሎስ ዝብሎ ዝነበረ ከተድህብ ከኣ እግዚኣብሔር ልባ ኸፈተላ። ረቨለሽን፣ እቲ ጳውሎስ ዝብሎ ዘሎስ ቆብ ኣቢላቶ እንታይ ይብል ከም ዘሎ ተረዲእዋ። እቲ ወንጌል እንታይ ማለት ምዃኑ ትርጉሙ ተረዲእዋ። እቲ የሱስ ክርስቶስ ኣምላኽ ከሎ ሰብ ኮይኑ ስጋ ለቢሱ ኣብ ምድሪ እተመላለሶ፣ ሓጢኣት ኩሉ ዓለም ኣብ ስግኡ ጽዒኑ፣ ዋጋ ናይቲ ሓጢኣት ድማ ቁጥዓ ኣምላኽ ኣብ ርእሱ ወሪዱ፣ ተፈሪዱ፣ ቁጥዓ ኣምላኽ ኣህዲኡ፣ ምድሓን ንደቂ ሰባት ንኣምላኽን ንሰብን ኣብ ማእከል ኮይኑ ዝዓርቕ፣ ብኡ ዝኣምንን ዝተቐበሎን ነቲ ወዲ ኣምላኽ ናይ ዘለኣለም ህይወት ከም ዝረክብ ክነግር ከሎ ጳውሎስ ባዕ ኢሉ ተራእይዋ፣ በሪሁ ተራእይዋ። እግዚኣብሔር ልባ ከፊቱላ፣ ሪኣቶ። እቲ ሓቅስ ተራእይዋ፣ ዓይንታ ተኸፊቱ፣ ውሽጢ ዒንታ ተኸፊቱ፣ መንፈሳ ተኸፊቱ። ሰብ ክገብሮ ዘይክእል እዩ እዚ። ሰብ ክገብሮ ኣይክእልን። ስጋ ክገብሮ ኣይክእልን እዩ። ናይ ብልሒ ኣእምሮ ክገብሮ ኣይክእልን እዩ። ጥበበኛ ሰብ ክገብሮ ኣይክእልን እዩ። ብመንፈስ ካብ ኣምላኽ ንሰባት ዝግለጽ ከም ዝኾነ ኢና ንርኢ። ንልድያ ኸኣ እግዚኣብሔር ረዲእዋ። እቲ ጳውሎስ ዝብሎ ዝነበረ መገዲ ምድሓን ዝገልጾ ዝነበረ ከተስተውዕሎስ ልባ ከፊቱ ብርሃን ሂብዋ። እዚ ጽሑፍ እዚ ቅርብ ኢልና እንተስተውዓልናዮ፣ ኣብ ምድሓን ሰብ ኩሉ ግዜ ልዑላዊ ተሳታፍነት ኣምላኽ ከም ዘሎ እዩ ዘገንዝበና። ብዘይ ልዑላዊ ተሳታፍነት ኣምላኽ ሰብ ንቓል ወንጌል ተረዲኡ ናብ እምነትን ናብ ምድሓንን ክመጽእ ፈጺሙ ኣይክእልን እዩ። ኣምላኽ እዩ ብልዑላዊ ፍቓዱ ንልቢ ሰብ ከፊቱ መንፈሳዊ ነገር ክርድኦ ዝገብር። ስጋዊ ሰብ ብሓጢኣት ዝደኸመ ስለ ዝኾነ መንፈሳዊ ነገር ከስተውዕሎ ኣይከኣሎን እዩ። ነዚ ሓቂ እዚ ድማ ሃዋርያ ጳውሎስ ኣብቲ ንቅዱሳን ቆሮንቶስ ዝጸሓፎ ቀዳማይ መልእኽቱ ከምዚ ገይሩ ገሊጽዎ ኣሎ። ኣሕዋተየ፣ ኣነ ድማ ኣብ ማእከልኩም ከለኹ፣ ብዘይ የሱስ ክርስቶስ ንሱ ኸኣ እቲ እተሰቕለ ሓደ ነገር እኳ ከም ዘይፈልጥ መደብኩ እሞ፣ ናባኻትኩም ክመጽእ ከለኹ ምስክር ኣምላኽ ብብሉጽ ዘረባ ወይ ብጥበብ ክነግረኩም ኣይመጻእኩን። ስለዚ ጥበበኛ፣ ጥበብ ተመልአ ዘረባ ብምዝራብካ ወይ ዘገርም ቃላት ብምጥቃምካ ሰባት ኣብ እምነት ክመጹ ከም ዘይክእሉ እዩ ዘፍልጠና ዘሎ። ብጥበብ ሰብ ኣይኮነትን እምነት ትስራሕ ወይ እምነት ትጥረ። ኣነስ ብምንቅጥቃጥን ብራዕድን ብፍርሃትን እምበር ብዘስድዕ ዘረባ ወይ ብዝገርም ቃላት ገይረ፣ ብጥበብ ገይረ እቲ ቃል ክነግረኩም ኣይመጻእኩን። ኣብ ጥቕሲ 3፣ ኣነ ኸኣ ብድኻምን ብፍርሃትን ብብዙሕ ምንብድባድን እየ ኣባኻትኩም ዝነበርኩ። እምነትኩም ብስልጣን ኣምላኽ እምበር ብጥበብ ሰብ ምእንቲ ኸይትኸውንሲ፣ ምእንቲ ኸይትስረትሲ፣ ዘረባይን ስብከተይን ድማ ብምርዳእ መንፈስን ስልጣንን እምበር ብዘስድዕ ዘረባ ጥበብ ኣይነበረን። ብመንፈስ ቅዱስ ተደሪኸ እየ ዝዛረብ ነይረ እዩ ዝብል ዘሎ። ኣብ ጥቕሲ 14 ምስ ከድና፣ እቲ ስጋዊ ሰብ ነቲ ኣብ መንፈስ ኣምላኽ ዘሎ ኣይቅበሎን እዩ። ብመንፈስ ዝምርመር ስለ ዝኾነ ንእኡ ዕሽነት እዩ እሞ ከስተውዕሎ ኣይከኣሎን እዩ። ስለዚ ረድኤት ኣምላኽ እዩ ንሰብ ናብ እምነት፣ ናብ ምርዳእ፣ ናብ ምስትውዓል፣ ናብ ምእማን፣ ናብ ምድሓን ዘምጽኦ። ሓደ ግዜ እውን ኣብ ካልእ ስፍራ ክንርኢ ከለና ነቶም ብምኽንያት ሞት ጎይታናን መድሓኒናን የሱስ ክርስቶስ ተስፋ ቆሪጾም ኣብ ቤት ተዓጽዮም ዝነበሩ ደቀ መዛሙርቱ የሱስ ድሕሪ ትንሳኤኡ ኣብ ማእከሎም ተረኺቡ ንሱ ምዃኑ እናርኣየ ኣብ ሕግን ነቢያትን መዝሙራትን ጽሑፋት እናጠቐሰ ብዛዕባ ሞቱን ትንሳኤኡን ክነግሮም ከሎ ኣይረኣዩ፣ ኣየስተውዓልዎን። ኣየስተውዓልዎን። እዚ ኩሉ ገሊጹሎም ክንሱ ክሳዕ ምስትውዓሎም ዝኸፍተሎም ነቲ ዘርኣዮምን ነቲ ጽሑፋት ዝገለጸሎምን ፈጺሞም ከስተውዕልዎ ኣይከኣሉን። እቲ ሽዑ ዝኾነ ክስተት ቅዱስ ሉቃስ ከምዚ ገይሩ ኣዘንትይዎ ኣሎ። ኣብ ጥቕሲ ኣብ ምዕራፍ 24 ሉቃስ ከምዚ ይብል፣ እዚ ክዘራረቡ ከለዉ ኸዓ የሱስ ባዕሉ ኣብ ማእከሎም ደው ኢሉ ሰላም ንኣኻትኩም ይኹን በሎም። ንሳቶም ድማ መንፈስ ዝረኣዩ መሲልዎም ፈሪሆም ሰንበዱ። ንሱ ኸዓ እንታይ ኮንኩም ኢኹም እትስንብዱ? ከምዚ ዝበለ ሓሳብ ከ ስለምንታይ ኣብ ልብኹም ይለዓል? ኣነ ባዕለይ ምዃነይ ኣእዳወይ ኣእጋረይ ረኣዩ። ከምዚ ንኣይ ዘሎኒ ትርእይዎ ዘለኹም ንመንፈስ ስጋን ዓጽምን የብሉን እሞ ኣረምሲስኩም ረኣዩኒ። እዚ ኢሉ ኣእዳውን ኣእጋሩን ኣርኣዮም። ንሳቶም ከኣ ተገሪሞም ብሓጎሶም ምኽንያት ገና ምእማን ስለ ዝሰኣኑ ንሱ ገለ ዝብላዕ ኣብዚ ኣለኩም በሎም። ንሳቶም ከኣ ምቃል ጥቡስ ዓሳን ጎጎ መዓርን ሃብዎ። ተቐቢሉ ኣብ ቅድሚኦም በልዐ። ንሱ ድማ እዚ እቲ ምሳኻትኩም ከለኹ ኣብ ሕጊ ሙሴን ነቢያትን መዝሙራትን ብዛዕባይ እተጻሕፈ ኩሉ ክፍጸም ይግብኦ እዩ ኢሉ ዝነገርኩኹም ቃለይ እዩ በሎም። ስቲል ክዛረቦም ከሎ ይሰምዑ ኣለዉ እምበር እንታይ ይብል ከም ዘሎ ኩሉ ከገናዝብዎ ኣይከኣሉን። እዚ ኩሉ ኣብ ማእከሎም ድሕሪ ትንሳኤኡ ኣብ ዕጹው ቤት ከለዉ መጺኡ ተረኺቡ ኩሉ ኣርእይዎም ከሎ ነቲ ዝብሎ ዘሎ ኩሉ ምርዳእ ስኢኖም። ኣብ ጥቕሲ 45 ምስ በጻሕና ሽዑ ነተን ጽሑፋት ከስተውዕልወን ኣእምሮኦም ከፈተሎም ይብለና። ድሕሪ እዚ ምኽፋት ናይ መንፈስ ቅዱስ ስራሕ ኣብ ውሽጦም ነቲ እተባህለ ኩሉ ክገልጸሎምን ከርእዮምን ምስ ጀመረ ምስትውዓል ከም ዝኸኣሉ እሞ ከም እተቐበልዎ ኢና ንርኢ። ስለዚ ረድኤት ኣምላኽ እዩ ንሰብ ናብ ፍልጠት ቃል ኣምላኽ፣ ናብ ፍልጠት ኣምላኽ፣ ናብ ፍልጠት ወዲ ኣምላኽ፣ ናብ ምርዳእ መንፈሳዊ ነገር ዘብጽሖ ባዕሉ እቲ መንፈስ ቅዱስ እዩ። ስለዚ ንልድያ ድማ ኣምላኽ ብመንፈሱ ገይሩ ልባ ስለ ዝኸፈተላ እቲ ብሃዋርያ ጳውሎስ ዝተሰብከ ወንጌል ጎይታናን መድሓኒናን የሱስ ክርስቶስ ከተስተውዕሎን ክትርድኦን ከኣለት። የሱስ ክርስቶስ ንሱ ሓጢኣት ዓለም ዘርሕቕ ገንሸል ኣምላኽ ከም ዝኾነን ንኡ ብምቕባልን ብስሙ ብምእማንን ድማ ምድሓን ከም ዝርከብ ፈሊጣ ብምሉእ ልባ ንጎይታ ተቐቢላ ኣመነት። ብጎይታ ምስ ኣመነት ድማ መንፈስ ቅዱስ ህይወታ ለወጦ። ካብ ባርነት ሓጢኣትን ካብ ካልኣይ ሞትን ካብ ዳግማይ ፍርዲ ኣምላኽን ኩነኔን ምሉእ ሓርነት ረኸበት። ኩሎም ስድራ ቤታ ኸዓ ምስኣ ብሓደ ብጎይታ የሱስ ኣመኑ። ኣብቲ ጸሎት ዝግበረሉ ዝነበረ ቦታ ሩባ ስለ ዝነበረ ድማ ልድያ ምስ ኩሎም ስድራ ቤታ ኣብኡ ተጠምቀት። ኣብ ጥቕሲ 15 ምስ በጻሕና ንሳ ምስ ስድራ ቤታ ምስ ተጠምቀት ከኣ ከም ኣማኒት ጎይታ ርኢኹምኒ እንተኾንኩምሲ ናብ ቤተይ ኣቲኹም ተቐመጡ ኢላ ለመነትና ግዲ እውን በለትና ይብል። ስለዚ ከም ኣማኒት እንተሪኢኹምኒ ኢላ፣ ከም ኣማኒት ጎይታ እንተሪኢኹምኒ፣ ተለዊጣ፣ ተለዊጣ፣ ኣሚና፣ ተጠሚቓ፣ ህይወታ ተቐይሩ። ከም ብሓድሽ ብመንፈስ ቅዱስ ካብ ላዕሊ ተወሊዳ፣ ወራሲት መንግስቲ ኮይና፣ ምስ ቅዱሳን ተሰሪዓ፣ ካብ ድቕድቕ ጸልማት ወፂኣ ናብቲ ዘገርም ብርሃን ወዲ የሱስ ክርስቶስ ኣትያ። እቲ ናይ ህይወታ ለውጢ ኸዓ ብድሕሪኡ ክንጸባረቕ ከሎ ንርኢ። ንሎም ምሸት ኣብዚኣ ደው ከነብል ኢና እሞ ኣብቲ ዝመጽእ ካብዚኣ ደው ዝበልናላ ቀጺልና እቲ ታሪኽ ክንሪኦ ኢና። ክብሪ ንእግዚኣብሔር ይኹን። ሓፂር ጸሎት ጸሊና ኣገልግሎትና ክንወዲ ኢና። ስለ ቃሉ እግዚኣብሔር ይመስገን። ምሳና ስለ ዘሎ ጎይታ ክብሪ ንስሙ ይኹን። ቃሉ ዝገለጸልና እግዚኣብሔር፣ ክንፈልጦ ዝገበረና እግዚኣብሔር፣ እታ ንኡ ክንፈልጠላ ዝኸኣልና መዓልትስ ከመይ ተባረኸት እያ። እግዚኣብሔር ኣምላኽና ዚና ነመስግነካ፣ ነኽብረካ ኣለና። ኩሉ ክብሪ ንኣኻ ይኹን። ጎይታ፣ ኣዒንቶም ዘይተኸፍተ ኣብ ጸልማት ዘለዉ፣ እቲ ቃልካ ድንግርግር ዝበሎም ክርድኦም ዘይከኣሉ፣ ብለውሃትካን ምሕረትካን ክትመጾም፣ ኣዒንቲ ልቦም ክትከፍት፣ እቲ ቃልካ ክበርሃሎምን ክግለጸሎምን እሞ ነቲ ንስኻ ዝለኣኽካዮ ወድኻ የሱስ ክርስቶስ ክቕበልዎ፣ ብኡ ክኣምኑ፣ እታ ናይ ዘላለም ህይወት ክረኽብዋ ጎይታ ክትረድእ ብስም ኢየሱስ ንጽሊ። እግዚኣብሔር ኣምላኽና ኩሉ ክብሪ ንኣኻ ይኹን። ንስኻ ረዳኢ ኣምላኽ ኢኻ። በዚ ምሸት እዚ ምሳና ስለ ዘምሰኻ ተመስገን። ሕጂ ድማ ጎይታ ካብ ዝወፂእና ክንከይድ ከለና ኣብ ኩሉ መገድና ምሳና ኩን። ካብ ክፉእ ዘበለ ኩሉ ሓልወና። ብሰላምን ብድሓንን ንቤትና ምለሰና። ቤትና ኸዓ ቤት ሓጎስን ቤት ሰላምን ቤት ጸሎትን ምስጋናን ግበረልና። ለይትና ኩሉ ብኣኻ ዝተባረኸ ይኹን። ኩሉ ክብሪ ንስምካ ብሽም ኢየሱስ፣ ኣሜን። እግዚኣብሔር ይባረኽኩም፣ ጸጉ የብዝሓልኩም። ኣገልግሎትና ወዲና ኣለና። ክሳዕ ዝመጽእ ሰሙን ሰላም።